ሃሌሉያ፣ ምስጋና ንዓኻ የሱስ። እሰይ፣ ኣሎ እውን ንዓይ ዝሃብካኒ። ኣሎኒ ምኽንያት ኣሎኒ ኣነ፣ ኣሎኒ ውሬት ኣታ ኣሎኒ ኣነ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘምልኽ ኣነ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዝዝምር ኣነ። ከም ዘይተገብረሎም ስቕ ኣይብልን። ተገይሩለይ እሞ ዝተገብረሉ መን ኣሎ? ከም ዘይተገብረሉ ስቕ ኣይብልን። ተገይሩለይ እሞ ክዝምር። ናይ መስቀል ስራሕ ዶ ክጅምሮ? ኣየን ገዲፈ ኣየናይ ክገልጾ? ናይ መስቀል ስራሕ ዶ ክጅምሮ? ኣየን ገዲፈ ኣየናይ ክገልጾ? ሓንቲ መዓልቲ ኢድካ ዘይብሉ ኣይፈልጥን እየ ዘመነይ ኩሉ። ሓንቲ መዓልቲ እኳ ምሕረትካ ዘይብሉ ኣይፈልጥን እየ ዘመነይ ኩሉ። ሓንቲ መዓልቲ እኳ ክብርኻ ዘይብሉ ወይ ኣይፈልጥን እየ ዘመነይ ኩሉ። ምኽሪ መኺሮም ምስ ደርበዩኒ፣ እስከ እንታይ ይኹን ሕልሙ እዚ ሓላሚ? ብሞት ይተርፎ ጉድጓድ ተደርብዩ እናተባህለ ግን ክብሪ ተራእዩ። ከይተፈጸመ ሕልመይ ነይመውት፣ ዝወርሶ ኣሎኒ ብዙሕ በረኸት። ከይተፈጸመ ሕልመይ ነይመውት፣ ዝወርሶ ኣለዎ ብዙሕ በረኸት። ምሕረት ዝበዝሓሉ፣ ጸጋ ዝተቐበለ መን ኣሎ? እታ መን ኣሎ? ምሕረት ዝበዝሓሉ፣ ኣታ ከማና መን ኣሎ? ጸጋ ዝተቐበለ ኣብ ቅድሜኻ ክቐርብ መጎስ ረኸበ። ዝተዓደለ መን ኣሎ ኸማይ? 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 ዝተዓደለ። ናይ መስቀል ስራሕ ዶ ክጅምሮ? ኣየን ገዲፈ ኣየናይ ክገልጾ? ሓንቲ መዓልቲ እኳ ምሕረትካ ዘይብሉ ኣይፈልጥን እየ ዘመነይ ኩሉ። ሓንቲ መዓልቲ እኳ ክብርኻ ዘይብሉ ኣይፈልጥን እየ ዘመነይ ኩሉ። ሃሌሉያ። ሃሌሉያ። ዘመነይ ኩሉ። ሃሌሉያ። ሃሌሉያ። ኢየሱስ። ምሕረቱ አያልቅምና፣ ለዘላለም ቸር ነውና። የማዳን ኃይሉን ላሳየን፣ በክንዱ ለሚጎበኘን፣ መልካሙን መዓዛ በምስጋና አቅርቡለት፣ በእልልታ ስገዱለት። ምሕረቱ አያልቅምና፣ ለዘላለም ቸር ነውና። የማዳን ኃይሉን ላሳየን፣ በክንዱ ለሚጎበኘን፣ መልካሙን መዓዛ በምስጋና አቅርቡለት፣ በእልልታ ስገዱለት። ምሕረቱ አያልቅምና፣ ለዘላለም ቸር ነውና። የማዳን ኃይሉን ላሳየን፣ በክንዱ ለሚጎበኘን፣ መልካሙን መዓዛ በምስጋና አቅርቡለት፣ በእልልታ ስገዱለት። ምሕረቱ አያልቅምና፣ ለዘላለም ቸር ነውና። የማዳን ኃይሉን ላሳየን፣ በክንዱ ለሚጎበኘን፣ መልካሙን መዓዛ በምስጋና አቅርቡለት፣ በእልልታ ስገዱለት። ምሕረቱ አያልቅምና፣ ለዘላለም ቸር ነውና። የማዳን ኃይሉን ላሳየን፣ በክንዱ ለሚጎበኘን፣ መልካሙን መዓዛ በምስጋና አቅርቡለት፣ በእልልታ ስገዱለት። ሃሌሉያ። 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 እዚ ነምልኾ ኣምላኽ ህያው ኣምላኽ እዩ። ሃሌሉያ። ሃሌሉያ። ነቶም ዓቕሎም ዝጸበቦም ራህዋ ዝገብር፣ ነቶም ዝደነኑ ዘቕንዖም ኣምላኽ እዩ። ሃሌሉያ። ኢየሱስ። ሃሌሉያ። ንዝጸልመታ ብርሃን ዝገብር ጎይታ። ሃሌሉያ። ኢየሱስ። ቢመሽም ይነጋል፣ ይነጋል፣ ይህንን አውቃለሁ። እንደ ጨለማ አይቀር አይቀርም፣ እግዚአብሔር ቀን አለው። ቢመሽም ይነጋል፣ ይነጋል፣ ይህንን አውቃለሁ። እንደ ጨለማ አይቀር አይቀርም፣ እግዚአብሔር ቀን አለው። እግዚአብሔር ቀን አለው ለሁሉ፣ እግዚአብሔር ቀን አለው። እግዚአብሔር ቀን አለው ለሁሉ፣ እግዚአብሔር ቀን አለው። አልገፋ ብሎ ትላንት ያስቸገረኝ፣ ከፊቴ የቆመው አላሳልፍ ያለኝ፣ ታሪክን በታሪክ በሚሽረው ጌታ፣ ሁሉም ተለወጠ በቃ ሲል አበቃ፣ ሁሉም ተለወጠ በቃ ሲል አበቃ። አያሳፍርም ለተደገፉበት፣ ይታመናል ተስፋ ላደረጉበት። መልካም አምላክ ሁሌ ባለጸጋ፣ እንደርሱ የለም ፈጥኖ የሚረዳ። ሃሌሉያ። ኣምላኽ ንዓና መዕቆብን ሓይልን ብግዜ ጸበባ ፍጡን ረድኤትን እዩ። ሃሌሉያ። ፍጡን ረድኤት፣ ፍጡን ረድኤት፣ ፍጡን ረድኤት፣ ፍጡን ረድኤት። ንዓኺ ዝኸውን ረድኤት ኣለዎ። ኣብቲ ጸበበኪ ረድኤት ኣለዎ። ኣብቲ ጸበበካ ረድኤት ኣለዎ። ንዓይ ዝኸውን ረድኤት ኣለዎ። ሃሌሉያ። እዛ መዓልቲ እዚኣ ጎይታ የሱስ ክርስቶስ ኣነን ንስኻትኩምን መታን ናብ ናይ ክብሪ ቦታ ክንንቀሳቐስ ዝተዋረደላ፣ ዝተሰቀየላ፣ ዋጋ ዝኸፈለላ መዓልቲ እያ። ንሕና በቲ ናቱ ዝኸፈሎ ዋጋ ነፃ ኮይንና ኢና። እግዚኣብሔር ይባረኽ። ሃሌሉያ። ስለዚ ውዕለቱ እንዳሓሰብና በዚ ሓሳብ እዚ ኮይንና ቃል እግዚኣብሔር ከነንብብ ኩላትና ካብ ዘለና ሓፍ ክንብል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ትንቢት ኢሳያስ ምዕራፍ 53 ከምዚ ዝብል ቃል ኣሎ። ካብ መጀመርታ፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨነፍርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ። በዓል ስቓይ ብሕማም ሉዲ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነብሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ቆጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ናብ መገዲ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውድቆ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ኣምላኽና እግዚኣብሔር፣ በዛ መዓልቲ እዚኣ ተኣኪብና ኣለና። ስለ ዝኣኻኸብካና ኣዚና ነመስግነካ። ስለ ዝሓገዝካና እግዚኣብሔር ኣምላኸ፣ ኣብ ጉባኤ ቅዱሳን ክንርከብ ስለ ዝረዳእካና፣ ጥዕና ስለ ዝሃብካና፣ ዝዛረብ ልሳን ስለ ዝሃብካና፣ ዘመስግን ኣንደበት ስለ ዝሃብካና ነመስግነካ። ንቓልካ ባርኸልና ብጎይታ ብኢየሱስ ክርስቶስ ስም። ብቓልካ ምትሳእ ይኹነልና። ዝተገብረልና ክንዝክር፣ ካብ ናትና ዘበለ ሓሳባት ክንወፅእ፣ ኣብቲ ዝመኸርካልናን ኣብቲ ትደልየናን ኣብኡ ክንውዕል፣ ኣብኡ ክንሓድር፣ ኣብኡ ክንነብር ክትረድኣና ንጽሊ። ኩሉ ንኽብርኻ ይኹን ብስም የሱስ። ኣሜን፣ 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 ኣሜን። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣርእስትና እታ ጽንክርቲ ሰዓት፣ እታ ጽንክርቲ ሰዓት ጎይታ፣ ኣብታ ጽንክርቲ ሰዓት ኮይኑ ዝተዛረቦ ሸውዓተ ሓሳባት ወይ ከዓ ቃላት ኣሎ። ግን እታ ጽንክርቲ ሰዓት ንኹሎም ነቶም ዝስዕብዎ ዝነበሩ ጸልመተቶም ሰዓት፣ ይትረፍ ጎይታ ራእሲ ህይወት ኩሉን ብኹሉን። ክብሪ ንኣምላኽ ይኹን። እትፈትዎ ሰብ እኳ ካባኻ ግልል እንተኢሉ ክሳዕ ክንደይ ባዶነት ከም ዝስምዓካ ዝኾነ ይኹን ሰብ ክዛረብ ይኽእል እዩ። ንስኻ እንተ ትነብርስ እምበር ሓወይ ኣይምሞተን ዝበለቶ ኣብ ህልውንኡ ጽቡቕ ነገር ከም ዘሎ፣ ንሱ እንተ ደኣ ሃልዩ ሙት ከም ዝትስእ፣ ንሱ እንተ ሃልዩ ሕሙማት ከም ዝፍወሱ፣ ንሱ እንተ ደኣ ሃልዩ ኩሉ ነገር ጽቡቕ ከም ዝኸውን ዝፈልጥዎ ጎይታ፣ ሕጂ ግና ዋጋ ንምኽፋል ኣብ መስቀል፣ ናብ መስቀል ይጓዓዝ ኣሎ። መስቀል ቅድሚ ምኻዱ ኣብቲ ኣብ ኣካይዳ ወይ ከዓ ኣብቲ ዝተጓዕዞ ጉዕዞ ስቅያት ጎይታ የሱስ ክርስቶስ ብጣዕሚ ዝገርም ነገር። ኣብ ክልተ ሓሳብ ቅልጥፍ ኢለ ናብተን ሸውዓተ ቃላት ናይ መስቀል ክኸይድ እየ። ሎሚ እግዚኣብሔር ይመስገን። ግን ጎይታ የሱስ ክርስቶስ እቲ ስቅያት ኣጸቢቑ ክርድኣናሲ ሓደ ሓደ ግዜ ባዕልና ዋጋ ንኸፊልና እንነብር እንዲ ዝመስለና፣ ኣብ ዝተኸፍለልና ዋጋ ከም ንነብር ግን ብመጽሓፍ ቅዱስ መሰረት ክንሪኦ። ሽዑ ናተይ ንጥፈትሲ ዋጋ ከም ዘይብሉ፣ እቲ ዝገብሮስ እዚ እኳ ይውሕዶ ኢለ ንህይወተይ ኣዝዩ ከም ዝተናዕቀ፣ ወላ ሓንቲ ነገር ይገብር ከም ዘየለኹ ክሓስብ ዝገብረኒ ናይ መጽሓፍ ቅዱስ ትኽክለኛ ዝኾነ መረዳእታ ኣብ ዝሓዝኩሉ ሰዓት ጥራይ እዩ። እንተ ዘይኮይኑ ግን መጽሓፍ ቅዱስ ብትኽክል መገዲ እንተ ደኣ ዘየንቢብናዮ፣ እንተ ዘይሒዝናዮ ወይ ከዓ ኣብ ህይወትና እንተ ደኣ ዘየስተማቒርናዮ ግን ንሕና እንተ ደኣ ጌርና በቃ ገይረ ክንብል ስለ ንነብር ኣብ ዝገበርናዮ ነገር ከ ኣይኮነን ዘሎ እቲ ዓወት፣ ኣብቲ ዝገበሮ ነገር እዩ። ክብሪ ንኣምላኽ ይኹን። ሃሌሉያ። ኣሜን ዶ? ስብሓት ንኣምላኽ ይኹን። ስለዚ ሓደ ካብቲ ዘጋጠሞ ንጎይታ የሱስ ክርስቶስ ተነጺጉ። ምንጻግ ማለት ተነጽሎ። ሰብ ክነጽገካ ከሎ፣ ሰብ ከገልለካ ከሎ፣ ሰብ እናረኣየካ ከም ዘይረኣየካ ዋጋ ኣልቦ ክገብረካ ከሎ ምንጻል ብጣዕሚ ከቢድ እዩ። ነጺሎሞ ንጎይታ። ብመን እዩ እንድሕር ምንጻል ሕጂ ብመን ከም ዝተነጽገ ከዓ ብመን ከም ዝተነጸለ ካብ ዘገርም ነገር ብህዝቡ። ብህዝብኻ እንተትንጸል፣ ሰባት እንተዘይቅበሉኻ፣ ኩሉ ሰብ ገጹ እንተዘርሕቐልካ ሲ፣ ኩሉ ሰብ ኣብዛ ማሕበር እዚኣ ሕጂ ገጹ እንተዘርሕቐልካ ካልኣይ መዓልቲ ትመጽን ኢኻ። ንምንታይ እንተ ደኣልካ ገጽ እንዳረኣኻ እንዳነጸግዎ ከሎ፣ ብህዝቡ እንዳተነጸገ ከሎ፣ ጎይታ ግን ነቶም ዝነጽግዎ ዘለዉ፣ ነቶም ዝንጽልዎ ዘለዉ፣ ነቶም ዘገልልዎ ዘለዉ፣ ነቶም ዋጋ ከም ዘይብሉ ዝሓስብዎ ዘለዉ፣ ንዕኦም ዋጋ ክኸፍል ከም ዝመጸ ግን ንሶም ኣይፈልጦን እዮም። እቲ ጎይታ ወይ ከዓ ነቲ ራእሲ ህይወት ግን ኣብ ማእከሎም ነይሩ። ኢየሱስ ክርስቶስ ጎይታ እዩ። ዝተነጸሎ መታን ኣነ ተነጺለ ጸላኢ ከይጥቀመለይ፣ ጸላኢ መታን ከይወስደኒ፣ ሰይጣን መታን ከየባረኒ ኢሉ እዩ ካብ ተነጽሎ ናብ ማእከል ቅዱሳን ዘእትወና። ስብሓት ንኣምላኽ ይኹን። ኢየሱስ ግን እንታይ ኮይኑ? ብህዝቡ ተነጺጉ፣ ተነጺሉ፣ ተፈልዩ፣ ብዘይ ጸግዒ ኮይኑ ማለት እዩ። ብዘይ ሓጋዚ ኮይኑ። ዝገርም፣ ኣብቲ ናይ ዮሃንስ እንድሕር ርኢናዮ ምዕራፍ 1 ቁጽሪ 11፣ ናብቶም ናቱ ንመጸ፣ እቶም ናቱ ኸዓ ኣይተቐበልዎን ማለት እንታይ ማለት እዩ? ነጺጎሞ፣ ኣይንቕበለካን ኢና፣ ዝቐብል ነገር የብልካን፣ ዋጋ ኣልቦ ኢኻ ኢሎሞ። ህዝቡ፣ ህዝቡ። ንሱ ስለ ዝተነጽገ ኢኻ ንስኻ ቀሪብካ ዘለኻ፣ ንስኻ ቀሪብክ ዘለኻ፣ ኣነ ቀሪበ ዘለኹ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ካልእ ብደቂ ዓዱ እውን፣ እንድሕር ርኢና ኣብ ሉቃስ ምዕራፍ 4 ቁጽሪ 28 29 ከምዚ ዝብለና ኣሎ። ኣብታ ቤት ጸሎት ዝነበሩ ኩሎም እዚ ምስ ሰምዑ ኣዝዮም ኮረዩ። ተንሲኦም ካብ ዓዲ ናብ ወጻኢ ኣውጺኦም ከጽድፍዎ ኸዓ ናብ ገምገም እታ ዓዶም ተሰሪታትሉ ዘላ ኸረን ወሰድዎ። ከጽድፍዎ። ኣብ ምንታይ እዮም ውዒሉ? ረእይዎ። ደቂ ዓዱ እዮም ከጽድፍዎ ኢሎም ዝኸዱ ዘለዉ። ሽዑ ግን ብማእከሎም ሰንጢቖም ሓሊፉ። መለኮታዊ ዝኾነ ነገር ስለ ዝኾነ ኩሎም ረዚዞም ፈዚዞም ብማእከሎም ሓሊፉ ኸይዱ። ሰዓቱ ስለ ዘይኣኸለ ማንም ኣብ ዘይሰዓቱ ከጽድፎ ዝኽእል ወላ ሓደ የለን። ክጸድፍ ዘይኮነ ኣብ ክንድኦም እንዳረኣይዎ፣ እንዳረኣይዎ እንዳላገጹሉ ክስቀል ይመጽእ እዩ። ኢየሱስ ክርስቶስ ጎይታ እዩ። ሳዕ ክንደይ ዋጋ ከም ዝተኸፍለልክ ትፈልጥ ዶ? ሳዕ ክንደይ ዋጋ፣ ንመንፈሳውነትና ኣርዚና ንርኣዮ። ንመንፈሳውነትና ኣርዚና ኣኽቢርና። ንስኻ ንርእስኻ ብመንፈሳዊ ነገር ዘይተኽብራ እንተ ደኣ ኮንካ ማንም ሰብ ዘኽብረካ የለን። ጎይታ የሱስ ክርስቶስ ብደቂ ዓዱ ክንጸል ገለ ከሎ ሕጂ እውን ተነጽሎ እንተጋጠመካ ንጎይታ እውን ኣጋጢምዎ እዩ። ኣይትገረም፣ መኽበሪኻ እዩ። ክብሪ እዩ ዝጽበየካ ዘሎ፣ ክብሪ እዩ ዝጽበየኪ ዘሎ። ኢየሱስ ክርስቶስ ጎይታ እዩ። ብዲፕሎማሲ ዝመጽእ ክብሪ የለን። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ካልእ እውን፣ በዝማዶ ከይተረፈ እውን ኣብ ማርቆስ ምዕራፍ 3:21፣ ኣዝማዶ ምስ ሰምዑ ተጸሊሉ ኢሎምዎ ነበሩ እሞ ክሕዝዎ መጹ። ተጸሊሉ እዩ በቃ ኢሎም። ከምዚ ጳውሎስ እንተተጸለልና ንኣምላኽ ምስ ቀልብና እንተኾንና ከምዚ ንመን ኢና? ንዓኹም። በቃ ተጸሊሉ እዩ እምበር ከምዚ ክገብር ኣይክእልን እዩ ብሎ ነይሩ። ስጽልል ኣይኮነን፣ ንዝተጸለሉ ክሕዊ ይመጽእ። ኢየሱስ ክርስቶስ ጎይታ እዩ። ስቅያቱ ኸ? ዝተሰቀየ ስቅያት፣ በቲ ዝተሰቀየ ስቅያት ምእዛዝ ተማህረ። ወዲ እኳ እዩ። ከምቲ ኣብ ዕብራውያን ምዕራፍ 5 ቁጽሪ 7 እንታይ ኢሉ ኣሎ? ንሱ ብዘበን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ፣ እሞ ኸዓ ብዛዕባ ንኣምላኽ ምፍርሑ ምስ ተሰምዐሲ፣ ወዲ እኳ ክነሱ በቲ ዝተሰቀየ ስቅያት ግን ምእዛዝ ተማህረ። የሱስ እኳ እዩ። ምእዛዝ ተማህረ። ብኹሉ እዙዝ ነይሩ። ሓንቲ እያ ትድለ፣ ትእዛዛቱ ክንሕሉ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዛ መዓልቲ እዚኣ እቲ ሰንበት ሰብኽ፣ ናይ ሰንበት ክሰብከልና እንድዩ። እዛ መዓልቲ እዚኣ ግን ንሕና ኣብቲ ቦታ እቲ ከም ዝነበርና ጌርና ክንሓስብ፣ ኣእምሮና ናብኡ ንውሰዶ። እዛ መዓልቲ እዚኣ ክሳዕ ክንደይ ከባድ መዓልቲ ከም ዝነበረት፣ ናብዚ ንኸይድ ግን ዝሓለፎ መስገደላት ናይ ህይወት መወዳእትኡ ከዓኒ በቲ መስቀል ንኽዛዘም እኮ እዩ። ኣብቲ ጉዕዞ ግን ብህዝቡ ተነጽሎ፣ ብደቂ ዓዱ ተነጽሎ፣ ብስድራ ቤቱ ተነጽሎ፣ ብኹሉ ከቢድ። ስቅያት ከ? ስቅያት እንታይ እዩ? መከራ፣ ሽግር፣ መስቀል፣ ጽንኩር ኩነታት፣ ህይወቱ ኩሉ ብኸምዚ ዝሓለፈ ነይሩ። በቃ ኣይገርመኩምን? እዚ ኩሉ ግን ምእንታይ እዩ? ስለ እዩ። ክርስትና የሱስ ሞይቱ እዩ ምባል ታሪኽ እዩ። የሱስ ምእንታይ ሞይቱ ምባል እዩ እቲ ህይወት። ትርጉም ህይወት ናባይ እንተ ደኣ ኣቕሪበየ እየ። እቲ መቐረት ናይ ህይወት እቲ ጎይታ ዝኸፈሎሲ ምእንታይ እዩ? ስለ እዩ። እታ ጽንክርቲ ሰዓት፣ እታ ወጣሪት ሰዓት፣ እታ ኣዝያ ከባድ ሰዓት፣ እታ ናይ ኣውያት ሰዓት፣ እታ ናይ ብኽያት ሰዓት ምእንታይ እያ ነይራ? ክንዝክሮ ከለና ሕጂ እዛ መዓልቲ እዚኣ ብልምዲ በቲ ዝመጻናሉ ድሕረ ባይታ ዓርቢ ስቕለት ጾም ክበሃል ገለ ከሎ ገና ክትሓስቦ ከለኻ ከብድኻ እዩ ዝዛረበካ። ንምንታይ ተዳልና? ምኽንያቱ እትገብሮ ዘለኻ ልክዕ ጸሎት ዘይኮነስ ዳርጋ ምሕሳም መግቢ ዓይነት እዩ። ጥሜት ወይ ከዓኒ ንምንታይ ትገብሮ ከም ዘለኻ ዝኾነ ይኹን ነገር ዘይርዳእካ እንተ ደኣ ኮይኑ ከይገበርካዮ ምትራፍ ይሓይሽ። ምኽንያቱ ዋጋ ኣይህልወካን እዩ። ወይ ከዓ ከምዞም ገሊኡ ዝገብር ማለት እዩ። ኩሉ ሰብ ጸይሙ እዩ ዘሎ እንዳበሎ ከሎስ ምሉቕ ኢሉ ካብ ገለ ከይዱ በሊዑ ይመጽእ፣ ምስቶም ጾሙ ገለ ውዒሉ ተሓዊሱ ኸይድ ማለት እዩ። ምግላጽ የለ ገለ የለ፣ ከለኻ ተሓዊስካ ስለ ትኸይድ ማለት እዩ። ብዝኾነ ተሰቒዩ ጸፊዖሞ፣ ንጎይታ እዮም ጸፊዖሞ። እስኻ እንተ ትጽፋዕ እንታይ ምበልካ? ከምዚ ሓደ እንታይ ኢሎ፣ ሓደ ጸፊዕዎ ሲ፣ ዋ፣ የማነይቲ መድልሕኻ ንጸፍዓካስ እታ ጸጋመይቲ እውን ስለ ዝበለ እታ ካልኣይቲ መቂርዎ እቲ ዝጸፍዕ ሰብ። ሳልሳይ ክደግሞ፣ ሁለቱ ተፈቅደዋል፣ ሶስተኛው የማን ነው ኢሉ ስሒቡ። ክሳዕ ክንደይ ተጻዋርነትካ፣ ክሳዕ ክንደይ ንጻወር። ጎይታ የሱስ ክርስቶስ ግን ጸፊዖሞ ኣይገርምን? ኣብ ወንጌል ዮሃንስ ምዕራፍ 18 ቁጽሪ 22፣ እዚ ምስ በለ ካብቶም ገላዉ ሓደ ኣብኡ ደው ኢሉ ነበረ። ንሊቀ ካህናት ዶ ከምዚ ትመልሰሉ ኣለኻ ኢሉ ንየሱስ ጸፍዖ። ንየሱስ እንታይ ገሮ? ጸፍዖ። ዋ፣ እንታይ ወይ ደኣ ኣልካ እስኻ ኣይበሎን። ብመገዲ ውርደት ናብ ክብረት ክመርሓና መታን እዩ ጎይታ ክነሱ ሰብ ኮይኑ፣ ባርያ ኮይኑ፣ ትሕት ኢሉ ንዓና ከልዕለና ማለት እዩ። ስለዚ ማንም ሰብ ብልዕልና ክምካሕ ዝኽእል የለን። ትምክሕትና ጎይታ ጥራይ እዩ። ከምዚ ሓደ ሓደ ግዜ ከምዚ ግበር ኣይትግበር፣ ግበር ኣይትግበር፣ ብግብሩ ዝጸድቕ ዝመስሎ ሰብ መሊኡ እዩ። እቶም ግበር ኢሎም ዘሸግሩ ሰባት ድሕረ ባይትኦም መርምሮም፣ እቶም ዘይገብሩ ንሶም እዮም። ባይ ዘ ወይ ከምዚ ሓደ ኣትዩ ኣሜሪካ ኢሎም ኢኹም፣ ነዘን ኣዋልድ በቃ እዚ ኣርቲፊሻል ገለ ዝገብራ ኣኺልወን እዩ። በቃ ክሳይ ገብረን ድሓር ኣይተመርዓወን እንድዩ። መዓልቲ መቸም መዓልትን ክሶን ከይ መጺኦም ተመርዕዩ። ሰበይቱ እታ ቀንዲ ፈታዊት ኣርቲፊሻል ኮይና ስቕ። ኣብ ገዛኻ ዘይትዛረቦ ኣብ ካልእ ኣይትዛረቦ። ኣርባዕተ ነጥቢ። ካልእ ዓይኑ ሸፊኖም ከላግጹሉ ከለዉ ሰዓት ዶ ዝዝክሮ? ኣብ ወንጌል ሉቃስ 22:64 ከምዚ ይብል፣ ሸፊኖም ድማ ገጹ ይጸፍዕዎ፣ እስኪ ተነበየልና፣ መን ይጸፍዓካ እናበሉ እውን ይሓትዎ ነበሩ። እስኪ ተነበየልና፣ ነቲ ትንቢት እንታይ ገይሮም ማለት መላገጺ ማለት እዩ። እስኪ ከምዚ ግበረልና፣ እስኪ ከምዚ ግበረልና። ጎይታ እዩ፣ ግን ከምኡ ገብርዎ ነይሮም፣ የላግጹሉ ነይሮም። ብድሕሪኡ ናብ ምምቓል ክዳኑ እዮም ከይዶም። ወላ ሓንቲ ካልእ ዝሕዝዎ ነገር ኣይነበሮምን። ኢየሱስ እዩ። ኣነን ንስኻትኩምን ምእንቲ ክንከብር እዩ ናብ ቦታ ውርደት ከይዱ። ክብረትና ኣብኡ እዩ ዘሎ፣ ኣብ ውርደቱ እዩ ዘሎ። መኽበሪኻ መን ከም ዘለዓለካ ፍለጥ። ድሕረ ባይታኻ ዘክር፣ ካበይ ከም ዝመጻኻ። በዚ ከምዚ ዝኣመሰለ እዚ ጎይታ ክነሱሲ ረእይዎ እሞ ክሳዕ ክንደይ ዋጋ ይኸፍል ገለ ከም ዘሎ። ካልእ እውን ጡፍ በልሉ። ጡፍ ምባል እቲ ኣዝዩ ዝተናዕቀ ነገር ምግባር ማለት እዩ። ኣብ ኣሜሪካ ካብ ትመፁ ብዓዲ ድሓን ድሕረ ባይታ ባክግራውንድ ቸክ ስለ ዘየለ ድሓን። ኣብዚ ዓዲ ካብ ትመፁ ንሰብ ጡፍ ኢሉ ዝፈልጥ ሰብ ኣሎ? እንተ ደኣ ኢልካሉ ሕጂ እዚ ኣይመሃለኻ እንዳቦይ ተዓገስ መሃለኻ ማለት እዩ። ጡፍ ምባል እቲ ዝተናዕቀ ንሓደ ዝነዓቅካዮ ዋጋ ዝኸላእካዮ ወላ ሓንቲ ትርጉም ኣልቦ ኢኻ ዝበልካዮ ኢኻ ከምኡ ትገብረሉ። ንየሱስ ነቲ ራእሲ ህይወት ነቲ ጎይታና ንዕኡ ጡፍ ኢሎምሉ። ንሱ ኸ በቃ ከምቲ ኣብ ትንቢት ኢሳያስ ተጻሒፋ ዘላ ኣፉ ይከፈትን ስቕ ኣፍ ስለ ዘይብሉ ድዩ? ነቶም ኣፍ ዘለዎም ዝዛረቡ ዘለዉ ንዓቶም ዝገበሮም እሱ እዩ። ግን ስቕ ኢሉ ስቕ እንተ ደኣ ዘይኢሉ ንሕና ህይወትና ኣይጥርን እዩ። ብምንታይ ከም ዝተጠረኻ ብምንታይ ከም ዝመጻናሲ ውዕለቱስ ንዘክር። ኩሉ ግዜ ኣብ ቅድሜና ቀጅል ዝብለና ሓደ ሓደ ግዜ ሰብ ምስ ሰብ ክፋረድ ገለ ከሎ ዶ ትሪኦ? ሰብ ምስ ሰብ፣ ሓው ምስ ሓው፣ ሓፍቲ ምስ ሓፍቲ፣ ሰብኣይ ምስ ሰበይቲ፣ ሰበይቲ ምስ ማንም ሰብ ብጽድቂ ክምካሕ ዝኽእል ወላ ሓደ የለን። ስለዚ ውዕለት ናይ መስቀል ንኹላትና ዝዓርቀና ኣብቲ መስቀል ዝተገብረልና ውዕለት ክንዝክር ከለና እዩ። ስብሓት ንኣምላኽ ይኹን። እቲ መስቀል ዶ ርኢኹም ኣለኹም? ሰለስተ ኣሎ ሓቀይ ምሽ? ብየማንን ጸጋምን ዝተሰቕሉ ኣለዉ። ኣብ ማእከል ኣሎ። ኣብ ማእከል እቲ ቀንዲ ሓጢኣት ዝገበረ ጉልሕ ዝበለ ዕብይ ዝበለ ንጽር ዝበለ ክብድ ዝበለ ሓጢኣት ዝገበረ እዩ ኣብኡ ተሰቒሉ ዘሎ። ከምቲ ኣብ ገላትያ ተጻሒፉ ዘሎ ኣብ ዕፀይቲ ስቀል ዘበለ ርጉም እዩ ተጻሒፉ ኣሎ እሞ መርገም ኮይኑ ካብ መርገም ሕጊ እንታይ ገበረና? ተሻየጠና። ተረጊሙ ኣይኮነን። ስምዑኒ፣ መርገም ኮይኑ ማለት እቲ መርገም ባዕሉ ንሱ ኮይኑ። ስለዚ በረኸት ናባና ክመጽእ መታን ንሱ መርገም ኮይኑ። ምኽንያቱ ኣብ ዕንጨይቲ ዝስቀል ዘበለ እንታይ እዩ? ርጉም እዩ። እቶም ተሰቒሎም ዘለዉ ምስኡ ብገበኖም ብሓጢኣቶም ብዝገበርዎ ይግብኦም ስለ ዝኾነ እዩ። ጎይታ ኸዓ ሓለፋ ኩሎም ኣብኡ ዘለዉ ካብቶም ክልተ ንላዕሊ ንዕኦም እውን እኮ ንዕኦም ንኸድሕኖም እኳ እዩ ምስኦም ተሰቒሉ ዘሎ። ናይ ኩላትና ሓጢኣት ተኣኻኺቡ ናይ ገበነኛታት ገበነኛ ዝለዓለ ገበን ዝገበረ ስለ ዝተቖጸረ እዩ ኣብቲ መስቀል ጉልሕ ኢሉ ብርኽ ኢሉ ተራእዩ ኩሉ ዋጋ ከፊሉልና። ስለዚ ድማ ኢና ክንዝምር ኮልና ክነስተውዕሎ ዝግባአና። ኪንዮ ጭብጨባና፣ ኪንዮ ነቲ ቃል ምሽምዳድና ናይ ብሓቂ ኣብቲ መስቀል ዝተገብረ ነገር ክትሓስቦ ከለኻሲ እውይ ኣበይ መሃለኹ? ኣበይ መሃለኺ? ኣበይ መሃለና? ይገርመኩም፣ ብዘይ ጎይታ እኮ ትርጉም ኣልቦ እኮ ኢና። ጽባቐና እሱ እኮ እዩ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ሕጂ ንሕና ክንቅዝ ውይ ገለ ንብል ዘይኮነሲ በቲ ውዕለት መስቀል ክነገልግል ኮልና ርጡባት ኮይንና ንመን ነገልግል ከም ዘለና፣ እንታይ ነገልግል ከም ዘለና ኩሉ ግዜ እቲ ኣምላኽ ዝሃበካ ጸጋታት ከዓ ኣብታ ተዋሂባትካ ዘላ ውህብቲ ግዜ ከመይ ጌርካ ኣገልጊልካ፣ ከመይ ጌርካ ጎይታ ከበሪልካ፣ ጉዳይካ ወዲእካ ተፈጸመልካ ትኸይድ ሕሰብ። ከምኡ ሕሰብ እዩ። ስብሓት ንኣምላኽ ይኹን። ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ስለዚ ኣብቲ መስቀል ምስ መጸ ዝተዛረቦ ሸውዓተ ቃላት ናይ መስቀል ተባሂሉ ዝጥቀስ ሸውዓተ ዝተፈላለየ ሓሳባት ጎይታ ኣብኡ ተዛሪቡ ኣሎ። ተወዲኡ እዩ፣ ኦረዲ ወዲእዎ እዩ። ሕጂ መስቀል ክንሓስብ ከለና ሕጂ በቃ ሎማዓንቲ ይስቀል ከም ዘሎ ወይ ከዓ ንሕጂ ወይ ከዓ በቃ ገለ ክንሕግዞ እዩ። በቃ እሱ ወዲእዎ እዩ። ግን ኣብቲ ሓሳብ እቲ ኣቲና ዝተገብረልና ነገር ክንዝክር ከለና እዩ ውዕለት ኣምላኽ ዝያዳ ዝርድኣና። ከም ሕጊ ዘይኮነ ዝተዋሃብናዮ ነገር ስለ ዝኾነ ኣኽቢርና ክንሕዞ ማለት እዩ። ኣምላኽ ዝተመስገነ ይኹን። That's why ድራር ጎይታ ክንወስድ ከለና ጎይታ ክሳዕ ዝመጽእ እንታይ ትነግሩ ኢኹም ኢሉ። እንታይ ትነግሩ? ሞቱ ትነግሩ ኢኹም እዩ ዝብል። ሞቱ ሞይትልካ እዩ ኢልካ ክትነግር ነቲ ኣብ ደገ ዘሎ፣ ነቲ ዝቆረራ ሙቐት መታን ክመጽእ፣ ነቲ ተስፋ ዘይብሉ ተስፋ ዘለዎ ሰብ ምእንቲ ክኸውን ክትጽውዖ ሞይትልካ እዩ። በቃ ዋጋ ተኸፊሉልካ እዩ። ኣሜን ዶ? ትኸፍሎ ዋጋ ዋላ ሓደ የለን። ፍቕርኻ መግለጺ ዝኾነ ነገር ክትገብር ትኽእል ኢኻ። እንተዘይኮይኑ ግን ስምዑኒ፣ ናይ ሓጢኣት ዋጋ ደም እዩ። ስሬት ሓጢኣት ክረኽቡ፣ ሕድገት ሓጢኣት ክረኽቡ፣ ሸፈነ ናይ ሓጢኣት ክረኽቡ፣ ደም ዲበላታት፣ ደም ኣራውሕ፣ ደም ረጋቢት፣ ከምኡ ከከም ዓቕሞም የምጽኡ ነይሮም። ደም የሱስ ክርስቶስ ግዳ ብናይ ዘለዓለም መንፈስ ገይሩ ንርእሱ ብዘይ ጽያፍ ኣብ ቅድሚ ኣምላኽ ዘቕረበ፣ ንስኻትኩም ንህያው ኣምላኽ ከተገልግሉ ክሳዕ ክንደይ ንሕልናኹም ካብ ሞት ግብሪ ዘየንጽሆ ደም የሱስ ክርስቶስ። ኣሜን ዶ? እቲ ዝፈሰሰ ደም ካልእ ኩሉ ኣብ ደገ እዩ ዝኸይድ። ብደም ገዛእ ርእሱ እዩ ሓንሳብ ናብቲ መቕደስ ኣትዩ። ኣሜን ዶ? ብደም ገዛእ ርእሱ ኣበር የብሉ፣ ነቐፋ የብሉ፣ ሓጢኣት የብሉ፣ ጽሩይ ደም። ኣሜን ዶ? ስለዚ ድማ እዩ መስዋዕቲ ናይ ደም ሓንሳብን ንሓዋሩን ድሕሪ የሱስ ምስቃሉ ብድሕሪኡ ኣይቀጸለን። ስብሓት ንኣምላኽ ይኹን። ሓንሳብን መወዳእታን ገይሩሉ ጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ክንሓስብ ከለና ውዕለት ናይ መስቀል ተወዲኡ እዩ። ኩሉ እንዲኻ ጌርካለይ፣ ኩሉ እንዲኻ ጌርካዮ ኣብቲ መስቀል፣ ወዲእካዮ ናተይ ነገር። ከምኡ ኢሎም ዘሚሮም ኣለዉ። ሓቀይ ተወዲኡ፣ ኦረዲ ተወዲኡ። ኣብቲ ውዱእ ዝኾነ ናይ እግዚኣብሔር፣ ኣብቲ ውዱእ ዝኾነ ጎይታ ዝወድኦ ነገር ኣብኡ ምንባር እዩ መቐረት። ጸጋ ማለት ንስኻ ዘይከፈልካዮ፣ ብኽእለትካ፣ ብዓቕምኻ፣ ብገንዘብካ ክትበጽሖ ዘይከኣልካ፣ ካልእ ብዝገበሮ ክትገብሮ ዘኽእለካ ዓቕሚ ምርካብ ማለት እዩ። ስብሓት ንኣምላኽ ይኹን። ኣብቲ ብጻሕ ይብለካ ነይሩ ሕጊ፣ ሕጂ ግን ከመይ ገይሩ ከም ዝበጽሕ? ሕጊ ቦስ እዩ ነይሩ። ቦስ ማለት፣ ቦስ እንታይ እዩ ዝገብር? ይእዝዝ፣ ኢንስትራክሽን ይህብ፣ ኦርደር ይህብ። ሊደር ግን ንሓደ ዝተዋህበካ ትእዛዝ ከመይ ጌርካ ከም ትገብሮ የርእየካ ማለት እዩ። ጸጋ ኣምላኽ ሊደር እዩ። ከመይ ገይሩ ሓሳብ ኣምላኽ ከም ዝፍጸም ኣብ ህይወትካ የርእየካ ማለት እዩ። ክብሪ ንኣምላኽ ይኹን። ክብሪ ንጎይታ ይኹን። ኣሜን ዶ? ኣብ ቤት ኣምላኽ ሕጂ ቦስ ዝኾኑ ሰባት ኣለዉ። በቃ ዕቱባት ግልግል። ዋ፣ ኣብዚ ቦስ፣ be a leader, don't be a boss። ክብሪ ንጎይታ ይኹን። እቲ ራእሲ ህይወት ቦስ ዘይኮነልና ሲ ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ተቐዳመይቲ ጎይታ የሱስ ክርስቶስ ዝተዛረባ፣ ኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም፣ ሕደገሎም ኢልዎ ኣብ ሉቃስ ምዕራፍ 23:34። የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ። ንኽዳውንቱ ኸዓ ዕጭ ኣውዲቖም ተማቐልዎ። በቃ ኣብቲ ንሱ ተሰቒሉ ኣሎ፣ እሶም ኣብ ምቓል ክዳን እዮም ዘለዉ። እሱ ግን ዝገብርዎ እንታይ ኣይገብሩን እዮም? ኣይፈልጡን እዮም። እንታይ ማለት እዩ? እንተ ዝፈልጡ ነይሮም ነዚ ዝገብርዎ ዘለዉ ነገር ክገብርዎ ኣይምኽኣሉን። ዝገብርዎ ኣይፈልጡን እዮም። ልክዕ ናይ ጎይታ ኣሰር፣ ልክዕ ኣቲ ኣሰር ናቱ ዝረገጸ እስጢፋኖስ ከ ዝገብርዎ እንታይ ኣይገብሩን እዮም? በቃ ኣምላኽ ሲ ሓሳብ ኣምላኽ ከም ዘለዎ ክትፍጽሙ ብሓቂ የብቅዕኹም። ክብሪ ንኣምላኽ ይኹን። ኣሜን ዶ? ምኽሪ ኣምላኽ ክትፍጽም በቃ። የሱስ ክርስቶስ ጎይታ እዩ። ዝገብርዎ ኣይፈልጡን እዮም። ሓደ ጎይታ ንኩሎም ሕጂ ኩሉ ተወዲኡ፣ እቲ ጸርፊ ተወዲኡ፣ እቲ ጡፍ ምባል ተወዲኡ፣ እቲ መከራ ተወዲኡ፣ እቲ ተነጽሎ ተወዲኡ፣ ሕጂ ናብ መስቀል ከይዱ እዩ። በቃ ጉዳይ ናይ መስቀል ሓንሳብ። ኣብታ ሰዓት እቲኣ ሕሰቡ። ኩሎም ዝተበተኑላ ሰዓት እያ። ኩሎም ፋሕፋሕ ዝበሉላ ሰዓት እያ። ምኽንያቱ ኣብ ግዜ መከራ ጠጠው ዝብል ምሳኻ፣ ኩሎም ግን ተበቲኖም ፋሕፋሕ ኢሎም። ጎይታ ግን ኣብኡ ኮይኑ ንኩሎም እቶም ዝብድልዎ ዘለዉ ዝገብርዎ እንታይ ኣይገብሩን እዮም? ኣይፈልጡን እዮም። በቃ ሕደገሎም። ካልኣይ ሎሚ ምሳይ ኣብ ገነት ከም ትኸውን እብለካ ኣለኹ ኢሉ። ካልኣይ ከዓ ነየናይ ኢኹም ኢልዎ? ነቲ ተሰቒሉ ዘሎ እኳ እዩ። እቲ ሓደ የባጩ። እንድሕር ደኣ ትኽእል ተኾንካሲ እሞ ንርእስኻን ንዓናን ኢሉ ሓቀይ የላግጽ ኣሎ። ኣታ ንሕና ብገበና ኢና ከምኡ ኮይንና፣ ንሕና ይግብኣና እዩ። ንሱ ግን ኢሉ ጎይታ ብመንግስትኻ ምስ ትመጽእ ዘክረኒ ሕጂ ኢሉ። ሪኢኻ ዶ? ብሓንሳብሲ ስርዓት ጥምቀት የለ፣ ከምዚ የለ፣ ከምዚ የለ፣ ሕጂ ኣብ ገነት ምሳይ ኣለኻ ኢሉ። ኢየሱስ ክርስቶስ ጎይታ እዩ። ክብሪ ኣምላኽ ይኹን። ወይ ደኣ ዓርከይ ኣይተረድኦን እምበር፣ እቲ ሓደ እውን ንዑ ኢሉ እኳ ምስኡ ተሰቒሉ ዘሎ፣ ኣብቲ ጎድኑ ዘሎ። እሱ ግን ፈሊጡ ኣብታ ሰዓት፣ ኣብታ ወጣሪት ሰዓት፣ ኣብታ በዳይት ሰዓት፣ ኣብታ ናይ ዚሮ ሰዓት ጎይታ ምዃኑ ፈሊጥዎ። ትፈልጡ ዶ? ጎይታስ ከመይ ገይሩ ይስቀል ኢሉስ ኣይሓሰበን። ጎይታ ምዃኑ ፈሊጥዎ፣ ብዘይ ገበኖ፣ ብዘይ ሓጢኣቱ፣ ኣብ ዘይግብኦ ቦታ እዩ ዘሎ እዚ ኢሉ። ብመንግስትኻ ምስ ዝመጽእ ዘክረኒ ምስ በሎ፣ ሽዑ ጎይታ ድማ፣ ሉቃስ 23 43 እዩ ዘሎ። ኢየሱስ ድማ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" ኢሉ። ኢየሱስ ክርስቶስ ጎይታ እዩ። እዚ እንታይ ይበሃል? ብስራት ይበሃል። ክብሪ ንኣምላኽ ይኹን። በቶም ፈረቱ ንኽመውት እዩ ተሰቒሉ ዘሎ እቲ ሰብ። ብጎይታ ግን ሕጂ ምሳይ ኣብ ገነት ኣለኻ ኢሉ። ክብሪ ንኣምላኽ ይኹን። ርኢኹም ኣለኹም? ሰብ ኣብ ህይወት ጽዒሩ ብዝተፈላለየ መከራ ኣብ መወዳእታ ሰዓት ትፈልጡ ዶ? ሓሚሙ ክትረኽብዎ ከለኹም እዚ እንታይ እንተምጻእኩልካ ሕሸካ፣ እንታይ ምብላዕ ኣቢካ፣ ገለ ገለ ዘይኮነስ፣ እታ ናይ መወዳእታ ሰዓት ንጎይታ ዘይተቐበለ እንተ ደኣ ኮይኑ፣ ተጓይኻ፣ ተጻዲፍካ ክትገብራ ዘለካ ንጎይታ ንየሱስ ክርስቶስ ከም ናይ ብሕቲ መድሓኒኻ ተቐበሎ ኢኻ ትብሎ። ኣብታ ሰዓት እቲኣ እንተ ደኣ ተቐቢሉ፣ ክንደይ፣ እዋ፣ ክንደይ ክዕንድር ገለ ዝነበረ ደኣ ነዚ ደኣ ከመይ ንዓኻ ኣይምልከትኒ ናይ ዕንደራ። ዋ፣ none of your business። ንዓኻ ኣይምልከትኒ። ዋ፣ ንስኻ ዝኣኽለካ ዓንዲርካ እንዲኻ መጺኻ ዘለኻ። ኣምላኽ ምሕረት ዝግበረልካ። ስለዚ ኣብታ መወዳእታ ሰዓት ርኢኹም ኣለኹም፣ ናይ ጉያ፣ ናይ ክሳይ፣ ናይ ክሳይ ኣይኮነን። እታ ምእማን እያ ኣብታ ሰዓት እቲኣ። ከምዛ ንጎይታ ኣብዚ፣ ከምዛ ነዚ ኣብዚኣ ዝነበረ ሽፍታ ዘእትዎ ልክዕ ነቲ ካልእ ሰብ ከኣ ንኸምኡ እዩ። ስለዚ ልዕሊ ዝኾነ ይኹን ነገር ከም ሓደራ ክንሕዞ ዝግብኣና ንሰባት ክንረኽቦም ከለናሲ፣ እታ ክንህቦም ዝግብኣና ነገር ንጎይታ ንንገሮም። ፍቕርናሲ ብብስራት ንንገር። እዚ እኮ ወንጌል እኮ ወንጀል ኣይኮነን። ንወንጀለኛ ናብ ጥዑይ ህይወት ዝቕይር ፍቱን ዝኾነ መድሃኒት ወንጌል ይበሃል። ክብሪ ንኣምላኽ ይኹን። ሕጂ ምሳይ ኣብ ገነት ከም ትኸውን ብሓቂ እብለካ ኣለኹ ኢልዎ። ሳልሳይ ዝተዛረበ ጎይታ፣ ኣቲ ሰበይቲ እንሆ ወድኺ፣ ኣታ ወዲ እንሀታ ኣዴኻ። ኣብ ወንጌል ዮሃንስ ምዕራፍ 19፣ 26፣ 27፣ የሱስ ነዲኡን ነቲ ዘፍቅሮ ወደ መዝሙርን ኣብ ጥቓኣ ደው ኢሉን ምስ ረኣየ፣ ነዲኡ፣ ኣቲ ሰበይቲ እንሆ ወድኺ በላ። ነቲ ወደ መዝሙር ከኣ እንሃ ኣዴኻ በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ፣ ሓደራ ሂብዎ። ከምቲ በኹሪ ወዳ ካብ ወዳ ክትረኽቦ ዝግብኣ ክንክን መታን ክህባ ኢሉ ብዛዕባ ኣዲኡ ንዮሃንስ ኣዲኡ ኣይኮነትን። ማርያም ኣደ ጎይታ የሱስ ክርስቶስ እያ እዚኣ። ስለዚ ድማ እዩ ልክዕ ንዕኡ ምስ ሃባ፣ "እንሆ ወድኺ፣ እንሆ ኣዴኻ" ምስ በሎ፣ ካብታ ሰዓት እቲኣ ኣትሒዙ ንማርያም ሒዝዋ ናብ ምንታይ ወሲድዋ? ናብ ቤቱ። ዝግባእ ክንክን መታን ገብረላ ብኹሉ ሸነኽ። ሳልሳይ ዝተዛረቦ ንሱ እዩ። ራብዓይ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማቴዎስ ምዕራፍ 27 46። ብታስዐይቲ ሰዓት የሱስ፣ "ኤሎሄ፣ ኤሎሄ፣ ላማ ሰበቅታኒ?" ኢሉ ብዓብይ ድምፂ ጨርሐ። እዚ ኸኣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማለት እዩ። ኣምላኽ በቲ ዘለዓለማዊ ባህሪኡ እግዚኣብሔር ኣቦ ምስ ሓጢኣት ዝበሃል ርክብ የብሉን። ኣምላኽ ፈታዊ ሓጢኣተኛታት እዩ እምበር ፈታዊ ሓጢኣት ኣይኮነን። ንሓጢኣተኛ ካብቲ ሓጢኣት ፈልዩ፣ ምኽንያቱ ሓጢኣት እዩ ንሰብ ካብ ገጽ ኣምላኽ ከዊልዎ ወይ ከዓ ኣልይዎ ወይ ከዓ ኣርሒቕዎ። ሓጢኣት ምስ ገበረ ኣዳም እንታይ ገይሩ? ሃዲሙ፣ ሓቀይ ተሓቢኡ። "ኣዳም፣ ኣዳም ኣበይ ኣለኻ? ድምፅኻ ኣብ ገነት ሰሚዐ ፈራሕኩ፣ ጥራየ እየ እሞ ተሓባእኩ።" ዋ፣ ጥራሕካ ምዃንካ ደኣ መን ነጊርካ ኢልዎ። ምኽንያቱ እግዚኣብሔር እንዳ ሳር ተወሲዱ ክዳን ኣየስፈየሉን። ኩሉ ነገር ኣብ ጸጋ ክኸውን ከሎ ኣብ መንፈሳዊ ጽባቐ ኩሉ ጽቡቕ እዩ። ኩሉ ጽቡቕ እዩ። ሓጢኣት እንተተሓዊስዎ ግን ኩሉ ገነብነብ እዩ፣ ኩሉ ምህዳም እዩ፣ ኩሉ ምሽፋን እዩ፣ ኩሉ ምሕባእ እዩ። መን ኣሎ ሰብኣይን ሰበይቲ እዚ፣ ሰብኣይን ሰበይትን ጥርሖም ምዃኖም ሲ ንሓድሕዶም ይተሓናነኹ እንተ ደኣ ኮይኖም ሸገለ ክገብሩ ኣለዎም። ወላ ሓንቲ። ምኽንያቱ ኣብ መንጎኦም ሲ ስውር ዝኾነ ነገር የለን። ከምቲ ከምኡ ዝኾነ እዚ ከማን ናይ ሰበይ ግደፍዎ። ኣብ ቅድሚ ኣምላኽ ሲ ብጸጋ ዝተሸፈነ ወላ ሓንቲ ነገር ሕማቕ ዝበሃል ኣይነበሮምን። ድሕሪ ሓጢኣት እዮም ጽቡቕን ክፉእን ፈሊጦም። ኩሉ ጽቡቕ ምዃኑ እዮም ዝፈልጡ ነይሮም። ሓጢኣት ውርደት ህዝብታት እዩ ተጻሒፉሎ። ሓጢኣት እንታይ ይገብረካ? ሓጢኣት ንሰብ የዋርዶ፣ ዋጋ ኣልቦ ይገብሮ፣ ኣብ ቅድሚ ኣምላኽ መጎስ የስእኖ፣ ሽል ይብል፣ ገነብነብ ይብል፣ ሃዳም ይኸውን፣ ቀባሕባሓ ይኸውን፣ ብትብዓት ዘይዛረብ ይኸውን፣ ቀኒዑ ዘይዛረብ ይኸውን። ጽቡቕ እንተትገብር ሲ ገጽካ ዶ ርኢኻ? ጽቡቕ ኣይገበረን ቃየል፣ ምኽንያቱ ንሓዊ ክቐትሎ ይደሊ ነይሩ። ሓጢኣት ኩሉ ግዜ እንታይ እዩ ዝገብረካ እንተ ደኣ ኢልና? ትብዓት ኣልቦ እዩ ዝገብረካ። ናይ እዚ ጎይታ የሱስ ክርስቶስ እምበኣር "ኤሎሄ፣ ኤሎሄ፣ ላማ ሰበቕታኒ" ዝብል ዘሎ፣ "ኣምላኸይ፣ ኣምላኸይ ንምንታይ ሓደግካ?" ናይዞም ኩሎም ገበነኛታት ናተይ ናትካ ኣይወዓልናን እምበር ንሕና እንተ ዘይገዲድና ኣይንሓይሽን ኢና ክነግረኩም። ኣብ ዘይወዓልናዮ ሓጢኣት ከም ዝተሰከምና ብኣዳም ዝመፀ፣ ኣብ ዘይገበርናዮ ግብሪ ብመስቀል የሱስ ክርስቶስ ኢና ኩላትና ድሒንና። ስለዚ ነቲ ንሓጢኣት ካብ ዝተሰከምናዮ፣ ነዚ ከዓኒ ንኽብርና ዝተሰቐለ ጎይታ ብውርደቱ ንሕና ኸቢርና ምዃንና ክንኣምን ኣለና። ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ዋላ እንተ ተሰቐልካ ንሰብ ኣይተድሕን ኢኻ፣ ባይ ዘ ወይ፣ ጽሩይ ደም ስለ ዘይብልካ። ደም የሱስ ክርስቶስ ጥራይ እዩ ንጹህ፣ ኣበር ኣልቦ፣ ንሓጢኣት ኣጽሪ ኣቢሉ ክኣልዮ ዝኸኣለ። ክብሪ ንኣምላኽ ይኹን። እምበር ቅድሚኡ እኮ ክንደይ ሰባት ነይሮም፣ ክንደይ ነቢያት ነይሮም፣ ክንደይ ናይ ኣምላኽ ሰባት ነይሮም፣ ክንደይ፣ ክንደይ፣ ዋላ ሓደ ኣብ ቅድሚ ኣምላኽ ፍጹም ወላ ሓንቲ ስለ ዘይነበረ፣ the only begotten son፣ the only begotten son፣ እቲ እንኮ ወዱ ሰዲድዎ። ስለዚ ብኡ ኢና ንሕና ተጠሪና ዘለና። እግዚኣብሔር ይመስገን። ሕብረትና ክንሓስብ ከለና፣ ኣገልግሎትና ክንሓስብ ገለ ከለና ንሱ ክመጽእ ኣለዎ ኣብ ኣእምሮና። ኢየሱስ ክርስቶስ ጎይታ እዩ። መንፈሳውነት ጥዑም እዩ፣ ናይ ላግጺ ገለ ኣይኮነን። ነቲ ህይወትና ኢንጆይ ክንገብሮ ይግብኣና እዩ። ንኣምላኽ ብዘኽብር መገዲ። ስብሓት ንኣምላኽ ይኹን። ካልእ እንታይ ኢሉ ኣብ ሓምሻይ ከዓኒ ጸማእኩ ኢሉ። ዝገርም እዩ። ጸማእኩ ኢሉ ኣብ ወንጌል ዮሃንስ ምዕራፍ 19:28 እዚ፣ ድሕሪ እዚ ኢየሱስ ኩሉ ከም እተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም ጸማእኩ በለ። ኩሉ ከም ዝተፈጸመ ፈሊጡ፣ እቲ ጽሑፍ ምእንቲ እንታይ ክኸውን? ክፍጸም። ኣየናይ ጽሑፍ? ኣብ መዝሙር ዳዊት ምዕራፍ 69 ቁጽሪ 21፣ "ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዩኒ" ዝብል ጽሑፍ ኣሎ። እቲ ጽሑፍ ምእንቲ ክፍጸም እንታይ ኢሉ? ጸማእኩ ኢሉ። ሽዑ እንታይ እዮም ኣስትዮሞ? መጺጽ ኣስትዮሞ። መጺጽ፣ መጺጽ ኣብ መስቀል ንዝተሸንከረስ፣ ጸማእኩ ንዝበለስ፣ ጸባ እንተተረፈካስ ማይ ኣይትህቦን? ክሳዕ ክንዲ እዩ ጭካን እዮም። ከምዚ ዓይነት ጨካናት ኢና። ንጎይታስ ከምኡ ጌርና ኣውረዲ ሰቒልና ኢና። ስለዚ ብስቕለቱ ከምዚ እንዳገበረ ኣብ ክንዲ ዓመፅቲ፣ ክርስቶስ ኣብ ክንዲ መን ሞተ እዩ ዝብል? ኣብ ክንዲ ዓመፅቲ። ኢየሱስ ጎይታ እዩ። ኣሜን ዶ? ሻዱሻይ ዝተዛረቦ ግን ደስ ዘብል ተፈጸመ። እንታይ ኮነ? ተፈጸመ። ዘይተፈጸመ ነገር፣ ዝሓደጎ ነገር ወላ ሓደ የለን። ኣታ ኣሜን ዶ? ተፈጺሙ እዩ። ኣብቲ መስቀልሲ ፈጺምዎ እዩ። ክብሪ ንኣምላኽ ይኹን። ህይወትካ ደስ ደስ ክብለካ ዝተይተወድአ ነገር ወላ ሓደ የለን። ሓደ ሓደ ግዜ ምሽ ከምዚ ሕጊ ሲ ኢለ ነይረ፣ ሓቀይ ምሽ? ሕጊ ማለት፣ ሕጊ ሓገግ ማለት እዩ። ሕጊ ማለት ክትገብሮ ዓቕሚ ስለ ዘስእነካ፣ ክትገብሮ ብዝሓሰብካዮ መጠን ዘይትገብሮ እዩ ዝበዝሕ። ጸጋ እዩ ሸፊኑ ንነገራት ሲ ከመይ ገይረ እየ ገይረ፣ I don't know፣ እንድዒ እዚኣ ኢድ ኣምላኽ እያ ንኽትብል ዝገብረካ። ተፈጺሙ እኳ እዩ። ገይርዎ ብግብሪ። ጎይታ እኮ ብኣብነት ኣይኮነን፣ ብልኡኽ ኣይኮነን፣ ብጽሑፍ ኣይኮነን፣ ብክልሰ ሓሳብ ኣይኮነን ገይርዎ። ብስጋ፣ ነቲ ሓጢኣት ብስጋ እዩ ኮኒንዎ። ባዕሉ ተሰቒልዎ ማለት እዩ። ብኣዳም ዝመጸ፣ ብቀዳማይ ኣዳም ዝመጸ ሓጢኣት ብኻልኣይ ኣዳም እንታይ ኮይኑ? ተባሪሩ። ክብሪ ንኣምላኽ ይኹን። እዚ ንሕና ነምልኾ ኣምላኽ ናይ ተኣምራት ኣምላኽ እዩ። ስብሓት ንኣምላኽ ይኹን። ከምዚ ወላ ሓንቲ በቃ፣ ወላ ሓንቲ ዘይገብር ገለ፣ ኣነሲ ጸሎተይ ዶ ክነግረኩም? ክብሪ እግዚኣብሔር ንኹላትና ክረኣየና። ክብሪ እግዚኣብሔር ንመን? ንኹላትና። ከምቲ ክብሪ እግዚኣብሔር ከኣ ንኹሎም ደቂ እስራኤል ተራእየ ተጻሒፉ ዘሎ ንኹላትና። ኣብቲ ንሕና ዘለናዮ፣ ኣብቲ ሕብረትና ሲ ህልውና ናይ ኣምላኽ ከም ዘሎ ፈሊጥና፣ ኩሉ ነገራትና ንኣምላኽ ብዝመጥን ብዝኸብርን መገዲ ክንመላለስ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ። ጎይታ ግን እንታይ ገይሩ? ተፈጸመ ኢሉ። ሃሌሉያ። ዮሃንስ ምዕራፍ 19 ቁጽሪ 30፣ የሱስ ከኣ ነቲ መጺጽ ዝመልአ ምስ ጠዓመ ተፈጸመ በለ። በቃ ተፈጺሙ። በቃ ኣርባዕተ ነጥቢ ገይሩሉ። ሽዑ ሻውዓይ ነገር ዝተዛረቦ ነዛ ጉዳይ እዚኣ ምስ ወድአ፣ ኣቦይ ንነፍሰይ ኣባኻ ኣማዕቁባ ኣለኹ። ነገራት ተፈጺሙ እዩ። ሉቃስ ምዕራፍ 23 ቁጽሪ 46፣ የሱስ ብዓቢ ድምጺ፣ ኣቦይ ንነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ። እዚ ምስ በለ ነፍሱ ወጸት። እዚ ንሕና እነምልኾ ጎይታ ብሞቱ ከሎ እናሞተ እዩ ንሰይጣን ስዒርዎ። እናሞተ ሞይቱ ከሎ ዝሕሎ ጎይታ ኢኻ ተምልኽ፣ ትፈልጥ ዶ? መን ኣሎ ንዝሞተ ዝሕልዎ? ንዝሞተ ደኣ እንታይ ክትሕልወሉ? ሞይቱ እንድዩ። እዚ ንሕና ነምልኾ ኣምላኽ ግን ገና ነጊርዎም ነይሩ እንድዩ፣ ክትስእ እዩ፣ ከምኣ ኢሉ ነይሩ እዩ። ዘፍርሕ ጎይታ፣ ሃሌሉያ። ቆልዓ ከሎ ይድለ፣ ቆልዓ ተወሊዱ ምስ ተባህለ፣ ጎይታ እኮ ኣሸበሮም እኮ እዩ በቃ። ንሄሮዶስ ኣሸቢርዎ ብሓንሳብ። ክውለድ ከሎ ከምኡ፣ ክመውት ከሎ ከኣ ከምኡ። ኢየሱስ ክርስቶስ ጎይታ እዩ። ዘይተወድአ ስራሕ የለን። ኩሉ እንታይ ኮይኑ እዩ? ተወዲኡ እዩ። ኩሉ እንታይ ኮይኑ እዩ? ተወዲኡ እዩ። ዘይተወድአ ነገር፣ ዘይወድኣልክ ነገር፣ ዘይወድኣልካ ነገር፣ ዘይወድኣለይ ነገር የለን። ኣብቲ መስቀል ኩሉ ተወዲኡ እዩ። ስለዚ ነዚ መዓልቲ እዚ ክንሓስብ ከለና፣ ነዚ መስቀል ዝብል ሓሳብ ክንሓስብ ከለና፣ ኣብ ኣእምሮና ክመጽእ ዘለዎ ነገር እንታይ እዩ? ንስኻ ኣይተሰቐልካን፣ ግን ተሰቒልልካ እዩ። ነቲ ዝተሰቐለልካ ጎይታ ግን ኣኽብሮ። ንዑ ብዝምጥን ህይወት፣ ንዑ ብዘኽብር ህይወት ግን ተመላለስ። ዘረባኻሲ፣ ውይ፣ ኣታ፣ ትዘራረባኻ ከማን ተፍልጥ ኣለኻ ኢሎም። ዋ፣ ኣንታ ንስኻስ እምበር ዶ ምስኦም ኢኻ? ዶ ይብልዎ ዘረባኻ ወይስ፣ ዋይ፣ እቲ ዘረባኦም ላዛ፣ ወለለለለለለለለ ኢሉ ክዝረብ ገለ ከሎስ፣ ንሰብ ህንጽ ንጽ ንጽ ዶ የብሎ እቲ ዘረባኻ? ምስ መን ከም ዝወዓልካ ምስክር ንሱ እዩ። ትብዓትካ ንመን የምስል? ንዝወዓልካዮ። ትማሊ ፈራሕ ጃጀውቲ ዝነበሩ በዓል ጴጥሮስ፣ መንፈስ ቅዱስ ተመሊኡ ሓንሳብ ምጽእ ምስ በለ ብለካስ፣ እስኪ ባዕልኻትኩም ፍረዱ። ንሰብ ዶ ንኣምላኽ ምእዛዝ ይሓይሽ? ትብዓት ጴጥሮስን ዮሃንስን ምስ ረኣዩ፣ እሞ ኸኣ ዘይተማህሩ ጨዋታት ምዃኖም ምስ ፈለጡስ ገረሞም፣ ምስ የሱስ ከም ዝነበሩ ኸኣ ኣለለይዎም። እዛ ወጣሪት ሰዓት እዚኣ ንኽንደይ ሰብ ፋሕፋሕ ኣቢላ፣ ንገሊኦም ንኤማሁስ፣ ንገሊኦም ናብ ገለ፣ ንገሊኦም ናብ ዓሳ፣ ንገሊኦም ነናብ ስርሖም ፋሕፋሕ ኣቢላቶም ነይራ። ጎይታ ግን ጥዑም እንዲ፣ ዋላ እንተተበተኑ ግን ኣኪብዎም። ኣሜን ዶ? ሃሌሉያ። እግዚኣብሔር ስርሑ እንታይ ይመስለኩም? ምእካብ። ሰይጣን ከ እንታይ? ንዝተኣከበ ምብታን። ያ? ሪኢኹም ኣለኹም? ኩሉ ግዜ ብደሙ እዩ ኣኪብና። ሚስጥር ሕብረትና ወድያ ክስቶ፣ ፓስተር ክስቶ፣ ሃዋርያ ክስቶ፣ ነቢ ክስቶ፣ ወንጌላዊ ክስቶ፣ መምህር ክስቶ ኣይኮነን። ዝኣከበና ብደም ገዛእ ርእሱ ሓንሳብ ናብቲ መቕደስ ዝኣተወ ንዑ እናረኣና እንተ ደኣ ኸይድና ጥራይ ኢና ኸዓ ከይተሓለልና ንዝጀመርናዮ ጉዕዞ ንዑ እንዳረኣና ኣብ መገዲ ሰንደልደል ዘብል ከምዝን ከምቲ እንተጋጠመ ዝሪኦ ግን ኣለኒ። ብዝተፈላለየ መገዲ ትምህርቲ ክኸውን ይኽእል እዩ፣ ሰባት ክኸውን ይኽእል እዮም፣ ኣገልገልቲ ክኾኑ ይኽእል እዮም። ምጥማትካ ኩሉ ግዜ ብጎይታ። ኣሜን ዶ? ስብሓት ንኣምላኽ ይኹን። ነፍሲ ወከፍና ማለት እዩ። ሰብ ገላትያ ቅድም የሱስ ከም ስቑል ኣብ ኣዒንቶም ነይሩ። ሽዑ ግን ተዓዚሞም፣ ትምህርቲ ኣትዮም፣ ሕግን ጸጋን ተሓዋዊስዎም። ከምኡ ጸገማት ይፍጠር እዩ። ኩሉ ግዜ ነቲ ዝተሰቕለ ጎይታ ዘክሮ። ነቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ክብል መስቀል እተዓገሰን ኣብ የማን ኣምላኽ ከዓ እንታይ ዝኾነን ዝተቐመጠን ጀማሪ እምነትናን ደምዳሚኣን የሱስ እንታይ ንግበር? ንጠምት። ሕጂ ተሰቒሉ ይኮነን ዘሎ፣ ተሰቒሉ ይኮነን ዘሎ፣ ተሰቒሉ ሞይቱ ምሽ ተቐቢሩ ተሲኡ ተራእይዎም ኣብ መበል 40 መዓልቲ ካብቲ ዝተሰኣሉ ዓሪጉ፣ ኣብ መበል 10 መዓልቲ ካብቲ ዝዓረገሉ፣ ኣብ መበል 50 መዓልቲ ከዓ ካብቲ ዝተሰኣሉ ተስፋ መንፈስ ቅዱስ ሰዲዱ ማሕበር ጎይታ ብምርሒት ናይ መንፈስ ቅዱስ ጀሚራ ንኽትቀጽል፣ ቀጺላ ከዓ ንኽትውድእ ተዋሂብዋ ዘሎ መንፈስ ቅዱስ እዩ። ብዘይ ህልውና ናይ መንፈስ ቅዱስ ማሕበር ኣምላኽ ሓንቲ ስድሪ ትኸይድና። ብዘይ ምርሒትን ሓይልን ናይ መንፈስ ቅዱስ ዋላ ሓንቲ ክትገብር ኣይትኽእልን ኢኻ። ስለዚ ድማ እዩ ህልውናን ምስጢር ቀጻልነትን ናይታ ዝተጀመረት ማሕበር ኣብ ግብረ ሃዋርያት ዘላ እንተ ደኣ ርኢና ናይ መንፈስ ቅዱስ ስራሕ እዩ። ክብሪ ንኣምላኽ ይኹን። ኣሜን ዶ? መንፈስ ቅዱስ ንገሊኡ በቃ ህይወቶም ተቐይሩ። በዓል ጴጥሮስ እኮ ትማሊ ካልእ እዮም ነይሮም። ስምዓኒ ሓወይ፣ ትማሊ ካልእ ነርካ ክትከውን ትኽእል ኢኻ። ሎማዓንቲ ሓዳስ መዓልቲ እያ ንዓኻ። ትማሊ ካልእ ነርኪ ክትኮን ትኽእል ኢኺ። ትማሊ ዝወደቕክዮ፣ ትማሊ ብዙሕ ነገራት ዘጋጠመኩም ሰባት ክትህልዉ ትኽእሉ ኢኹም። ሎማዓንቲ ሓደ ሓደራ ክበኩም፣ በጃኻትኩም ከም ዘለናዮ ሓፊልና ሓደ ጸሎት ክንጽሊ ደሊ። እግዚኣብሔር ይባረክ። ሃሌሉያ። ኣሜን ዶ? ሎሚ እዚ መዓልቲ እዚ መዓልቲ ምሕዳስ ክኸውን። ሃሌሉያ። ዝተፋናተተ ሓዳር ክቀራረብ ክንጽሊ ኢና። ዝተፋናተተ፣ ስምዑኒ፣ ከም መልእኽተኛ ይነግረኩም ኣለኹ። ከም መልእኽተኛ ዝተፋናተተ ሕውነት፣ ዝተፋናተተ ዕርክነት፣ ዝተፋናተተ ናይ ኣብ ሓደ ኣገልግሎት ክነስኻ ግን ነንበይንኻ ዝኾንካ፣ ዝተፋናተተ ሓዳር፣ ፍቕሩ ዝጠፍአ ነገራት ብኢየሱስ ክርስቶስ ስም ሎሚ ምቅራብ ክኸውን ክንጽሊ ኢና። ኣሜን ዶ? ይኽእል እዩ። ኣሜን ዶ? ይኽእል እዩ። ሃሌሉያ። ንሕና ምእንቲ ክንቀራረብ ኢና። ዘቕርብ ነገር ወላ ሓንቲ ዘይብልና ኮለና እዩ ጎይታ ብመስቀሉ ኣቕሪብና። ስለዚ ኣነን በዓልቲ ቤተይን ናብ መስቀል እንተ ደኣ ጠሚትና፣ ንሓድሕድና እንተ ዘይተጠማሚትና፣ ናብኡ እንተ ጠሚትና ዘሕብረና ነገር ኣለና። ኣነን ሓወይን እቲ ንሓድሕድና ዘሎ ፍልልይ ናይ ሓሳባት ገዲፍና ናብ መስቀል እንተ ደኣ ጠሚትና ዘሕብረና ነገር ኣለና። ሃሌሉያ። ሎሚ ሃሌሉያ፣ ነዛ ማሕበር እዚኣ ጥዕና ክኾነላ፣ ጥዑም ንፋስ ክነፍስ። ሃሌሉያ። ብኢየሱስ ክርስቶስ ስም ንጽሊ ኣለና። ብጎይታ ብኢየሱስ ክርስቶስ ስም ንጽሊ ኣለና። ኩሉ ጸልማት ዝሓሰቦ፣ ኣጋንንት ዝሓሰብዎ መስመራት ኩሉ ጠረግረግ ይበል ብኢየሱስ ክርስቶስ ስምና ስልጣን። ምሕያል ይኹን ምጥሓስ ይኹን ዝተቐብረ ዝተዓብጠ ጸጋታት በለኹለኹ ኢሉ ይውፃእ ብስም የሱስ፣ ይውፃእ ብኢየሱስ ስም። ኩላትና ምህናጽ መታን ክኾነላ ኣብ ኣወዳትን ኣብ ኣዋልድን ዝተቐመጠ ኩሉ ጸጋታት ይረኣይ ብኢየሱስ ስም። ናብ ምርኣይ ይውፃእ ብኢየሱስ ክርስቶስ ስም። ሃሌሉያ። ትንሳኤ ይኹነልና። ሃሌሉያ። ትንሳኤ ይኹነልና ነዛ ማሕበር፣ ትንሳኤ ይኹነልና ነዛ ዓዲ፣ ትንሳኤ ይኹነልና ንኹላትና። ሃሌሉያ። ብጎይታ ብኢየሱስ ክርስቶስ ስምና ስልጣን። The name of Jesus። ብጎይታ ብኢየሱስ ክርስቶስ ስምና ስልጣን። ማማ ኣለፉ ኢድኩም ሓፍ ኣብል ከምዚ ጌርኪ። ዶክተር ኣለማሽ ኣላ ኣብዚ የላን። ኢድካ ሓፍ ኣብሊ። ባርኽያ ግን። ባርኽያ። ባርኽያ። ኣነ መንፈስ ቅዱስ ዝበለኒ ነገር እየ ዝብል ዘለኹ። ባርኽያ። ሓድሽ ነገር ኣብ ህይወታ ክኸውን እዩ። In Jesus name። ብጎይታ ብኢየሱስ ክርስቶስ ስምና ስልጣን። እወ፣ ጸልይ ደኣ፣ ባርኽያ፣ ባርኽያ፣ ባርኽያ ማማ። ሃሌሉያ። ብስም የሱስ ክርስቶስ ናዝሬታዊ። ሃሌሉያ። ብስም የሱስ። ሃሌሉያ። ሓድሽ ነገር ክኾነለይ፣ ሓድሽ ነገር ክኾነለይ እደሊ እየ ዝብል ሰብ ናብዚ ቅድሚት ይምጻእ እስከ። ሃሌሉያ። ቅልጥፍ ኢልና ክንጽሊ ኢና። ሃሌሉያ። ምሕዳስ ክኸውን ብስም የሱስ። ምሕዳስ ክኸውን። ቅልጥፍ ቅልጥፍ ኢልኩም ጉየዩ፣ ጉየዩ ፕሊዝ። ሃሌሉያ። እዛ ዘላትና ግዜ ክንጥቀመላ ኢና። ሃሌሉያ። ሓድሽ ነገር ክኸውን ብስም የሱስ። ኣብ ኩሉ እዛ ማሕበር እዚኣ እዚ ብኩሉ ነገር ሓድሽ ነገር ክኾነላ ብኢየሱስ ስምና ስልጣን ምሕዳስ ክኸውን እጽሊ ኣለኹ። ኣገልገልቲ ናብዚ ክትመጹ ኢኹም፣ ክትጽሊ ኢና። ሃሌሉያ። ብጎይታ ብኢየሱስ ክርስቶስ ስምና ስልጣን፣ the name of Jesus፣ ምሕዳስ ይኹን፣ ሓድሽ ነገር ይኹን፣ ምልዓል ይኹን ብኢየሱስ ስምና ስልጣን፣ ምልዓል ይኹን። ዝተዓጽወ ነገር ብኢየሱስ ስም ተኸፍተ ብስም የሱስ። ላርዲቫና ናመጋውስተ ፕሬል ኣጂቫና ናባቦስ። ብጎይታ ብኢየሱስ ክርስቶስ ስምና ስልጣን ዘይክእሎ ነገር ምኽኣል ይኹነሉ in Jesus' name። ላርዳቪና ናማቦስተ ክሌር ኣዴነ ሜግሎራ ዳባጋኒ ናማቦስተ። In Jesus' name፣ ሃሌሉያ። ሌርዳቫና ናማግሎራ ዳበጋሳ ፕሮቫና ናማቦስ። ብጎይታ ብኢየሱስ ክርስቶስ ስምና ስልጣን ሓድሽ ሓሳብ። ሃሌሉያ፣ ሃሌሉያ። ሓድሽ፣ ሓድሽ፣ ሓድሽ። ሃሌሉያ፣ ሃሌሉያ። ሓድሽ ነገር ይኹን in Jesus' name። ብኢየሱስ ክርስቶስ ስምና ስልጣን። ሃሌሉያ። ብጎይታ ብኢየሱስ ክርስቶስ ስምና ስልጣን። ሃሌሉያ። ሓድሽ ነገር ይኹን፣ ሓድሽ ነገር ይኹን ብኢየሱስ ክርስቶስ ስምና ስልጣን። ሃሌሉያ፣ ሃሌሉያ። ብጎይታ ብኢየሱስ ክርስቶስ ስምና ስልጣን፣ the name of Jesus፣ ሓድሽ ነገር ክኾነላ እጽሊ ኣለኹ። ኣብ ቤታ ሓድሽ ነገር፣ ኣብ ህይወታ ሓድሽ ነገር፣ ኣብ ሓይላ ሓድሽ ነገር፣ ኣብ ተስፋኣ ሓድሽ ነገር ብኢየሱስ ስምና ስልጣን ሓድሽ ነገር ጸዊ ኣለኹ። ሓድሽ ነገር ጸለኹ ብስም የሱስ። ምሕዳስ ይኹን ብኢየሱስ ስም። ምሕዳስ ይኹን። ምሕዳስ፣ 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 ምሕዳስ። ይኽእል፣ ይኽእል፣ ይኽእል እዩ፣ ይኽእል እዩ፣ ይኽእል እዩ፣ ይኽእል እዩ፣ ይኽእል እዩ። ሃሌሉያ። ይኽእል እዩ፣ ይኽእል እዩ፣ ይኽእል እዩ፣ ይኽእል እዩ፣ ይኽእል እዩ። ምኽንያቱ ኣምላኽ ኣይሕሱን እዩ። ይኽእል እዩ። ዝተዛረቦ ዘበለ ኩሉ ክፍጸም እዩ። ዝተዛረቦ ዘበለ ኩሉ ብግዚኡ ጽቡቕ ክገብሮ እዩ። ተፈጸመ። ሃሌሉያ። Jesus' name። ብጎይታ ብኢየሱስ ስምና ስልጣን እጽሊ ኣለኹ። ምሕዳስ ይኹን ብስም የሱስ። ምሕዳስ ይኹን ብኢየሱስ ስምና ስልጣን። ምሕዳስ ይኹን ብስም የሱስ። ምሕዳስ። ኦ፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። ሃሌሉያ። ምሕዳስ ይኹን። ሓድሽ ነገር፣ ሓድሽ ነገር፣ ሓድሽ ነገር ይብቆል በኢየሱስ ስምና ስልጣን። ዘይተራእየ ነገር፣ ዘይነበረ ነገር ይምጻእ ብስም የሱስ። ኦ፣ ሃሌሉያ። ብስም የሱስ ክርስቶስ ናዝሬታዊ ምሕዳስ፣ ምሕዳስ፣ ሓድሽ ነገር፣ ሓድሽ ነገር፣ ሓድሽ ነገር ብስም የሱስ። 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 ሌራቫይጋና ናማቦስ ኤላዲዳ ማሳ ለርደቪና ናማጋዱ ኤሌቬነ ነሜጎስቲያ ዣቫንዶ ዣቫንዶ ክላርዴቬነ ነሜቦስ። In the name of Jesus። ብጎይታ ብኢየሱስ ስምና ስልጣን። ሃሌሉያ። ምሕዳስ ይኹን፣ ሓዊ ይኹን ብስም የሱስ። ሓዊ ይኹን ብስም የሱስ። ምጽራይ ይኹን፣ ሓድሽ ነገር ይኹን በኢየሱስ ስምና ስልጣን። ሃሌሉያ። ኢየሱስ፣ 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 ኢየሱስ። ኦ፣ ብስም የሱስ ናዝሬታዊ። ሼር ዳቫና ናማቦስ። ንሱ ንእግርኺ ኣየሰናኽልን፣ ሓላውኺ ኣይተኸስን። ስለዚ ከብጽሓኪ፣ ከብጽሓኪ፣ ዝጀመረ ክውድኣኪ in Jesus' name። ላርዳቬና ናማጋውሰ ፕሬለበጅነ ናማቦስ። ሌርዳቫና ናማቦስ ሰክለር ኣዲነ ማጎንድሮ ለበላለቦስ። ሃሌሉያ፣ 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 ሃሌሉያ። ሕቡእ ነገር ምግላጽ ይኹን ብስም የሱስ። ሕቡእ ነገር ራበውነ ነሜግሎ ሬደ ቬጋና ናማብሎ ሬደ ቬጋ ጅነ ደቤቦስ። ሌርዳቫና ናማግሎ ሬደ ቬጋንድሮ ለበላለቦስ። ሃሌሉያ። ሕጂ እውን ስምዕኒ፣ ጥበብ ንምስላጥ እያ ትጠቅም። ጥበብ ንምስላጥ እያ ትጠቅም። ጥበብ ንምስላጥ እያ ትጠቅም። ጥበብ ሪኢኻ፣ ብሓይሊ ዘይተኻእለ ነገርስ ብጥበብስ ይሰልጥ ማለት እዩ። ይከናወን፣ ይሰልጥ፣ ይግበር። ኣምላኻዊ ዝኾነ ነገር ዝተጀመረ ብኣኺ ክውዳእ እዩ። ዝብትኖ ዋላ ሓደ ዓቕሚ ዘለዎ የለን። Jesus' name። ሃሌሉያ። ብስም የሱስ ክርስቶስ ናዝሬታዊ እጽሊ ኣለኹ ብስም የሱስ። ምሕዳስ ይኹነላ ብስም የሱስ። ምሕዳስ ይኹነላ። ምሕዳስ ይኹነላ። ምሕዳስ ይኹነላ። ብኢየሱስ ክርስቶስ ስምና ስልጣን። ሃሌሉያ። ከምቲ ጎይታ ንኹሉ እሕድሶ ኣለኹ ዝበለ፣ ንኹሉ ነገራት ኣይተሓደስ። ኩሉ ነገራት ኣይተሓደስ። ንዕ፣ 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 ሓንሳብ፣ ሓንሳብ ንዕ። ኩሉ ነገራት፣ ኩሉ ነገራት፣ ኩሉ ነገር፣ ኩሉ፣ ኩሉ፣ ንኹሉ፣ ንኹሉ እሕድሶ ኣለኹ። ኩሉ ነገር፣ ኩሉ፣ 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 ደጋዊ፣ ውሽጣዊ፣ በቃ ኩሉ ነገር፣ ዝረኣይ፣ ዘይረኣይ፣ ኩሉ ነገር በኢየሱስ ክርስቶስ ስምና ስልጣን ምሕዳስ፣ ምሕዳስ፣ ንኹሉ እሕድሶ ኣለኹ። Right now ወይ ሕጂ ይሕደስ ኣሎ። ነገራትኪ፣ ነገራትኪ፣ ጉዳያትኪ ኩሉ። ሃሌሉያ፣ ሃሌሉያ። Jesus' name። ንዲያብሎስ ስፍራ ኣይተሃብዎ ተጻሒፉ ኣሎ ምሽ? ስፍራ ኣይተሃብዎ ማለት ቦታ ኣይተሃብዎ ማለት እዩ። እንድሕር ደኣ ቦታ እንዳደፍአ እቲ ቦታ እሱ ኮፍ ይብለሉ ንዓኻ ከጽድፈካ ስለ ዝደሊ፣ ንዲያብሎስ ስፍራ ኣይተሃብዎ። ኣይተሃብዎ ማለት ሕጂ ንዓኺ ጥራይ ኣይኮነን፣ ብኹሉ ስፍራ ኣይተሃብዎ፣ ኣይተሃብዎ። ወላ ሓደ ክገብር ዝኽእል ዓቕሚ ዘለዎ ጸላኢ የለን። ንዲያብሎስ ስፍራ ኣይተሃብዎ። ብቐዳማይ ምሽ ንቤቱ ምሽ ኣማእኺልዋ ጎይታ፣ ኣማእኺልዋ ምሽ፣ ማእኺላ ዶ? ኢድ ኣምላኽ እያ ከምኡ ትገብር። ክብሪ ንኣምላኽ። ናይ እግዚኣብሔር ኢድ ኣብዚ ኣላ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ሰናይ እዩ። ራእይ ትማሊ ዝተዛረቦ ጎይታሲ ሕጂ ይገብሮ እምበር፣ ኣምላኽ ከይሕሱ እኮ ሰብ ኣይኮነን፣ ከይጠዓስ ወዲ ሰብ ኣይኮነን ዝበሎስ ኣይገብሮን ዶ? ኣብቲ ዝተዛረቦሲ ኣብ ኣሜሪካ ይገብሮን? ይገብሮ፣ ይገብሮ፣ ይገብሮ። ሃሌሉያ። ኢየሱስ ክርስቶስ ጎይታ እዩ። Jesus name፣ ስም የሱስ ብኹሉ ምቕናዕ ይኹነና። Jesus name። ሃሌሉያ። ኢየሱስ። Jesus name። ብስም የሱስ። ነቲ ቀረባ ዘሎ ዘይኮነስ ነቲ ዝተዛረብካላ ክትርኢ ብኢየሱስ ስም ኣዒንታ ይከፈት። ይከፈት ብስም የሱስ። ነቲ ርሑቕ ዘሎ፣ ነቲ ዝተዛረብካ ክትርኢ ኣዒንታ ይከፈት ብስም የሱስ። ይከፈት ብኢየሱስ ክርስቶስ ስምና ስልጣን ይከፈት። ይከፈት ብስም የሱስ። ይከፈት። ይከፈት። የዒንቲ ምስ ተኸፈተ ናበይ ትኣቱ ከም ዘለኻ ትርኢ ኢኻ፣ ሓቀይ? እንድሕር ደኣ ዓይነ ስውር ኮይኑ ሰብ ወላ ሓንቲ ክገብር ኣይክእልን እዩ። ክርኢ ኣለዎ። ክትርኢ ኣለካ። እንተ ደኣ ርኢኻ ናበይ ትኸይድ ከም ዘለኻ ትፈልጥ ኢኻ። ስለዚ ንዓኺ ቅድሚ ካልእ የዒንቲ ምኽፋት እዩ ዘድልየካ። ምኽንያቱ እግዚኣብሔር ብምኽሪ ይመርሕ እዩ። ናብቲ ዝመርሓካ ግን ቅድሚ ምኻድካ ክትርእዮ ኣለካ። Jesus name፣ ብስም የሱስ። ኩሉ ነገር ምኽፋት ይኹነላ፣ ምኽፋት ይኹነላ፣ ምኽፋት ይኹነላ፣ ምኽፋት ይኹነላ ብስም የሱስ። ሃሌሉያ፣ ሃሌሉያ። ምቕናዕ እስኪ በሊ። ምቕናዕ፣ ምቕናዕ። ከምዚ መግበሪ ምቕናዕ። ስምዒ፣ ሰለስተ ግዜ ክነግረኪ እየ። ምቕናዕ በሊ፣ ምቕናዕ በሊ፣ ምቕናዕ በሊ። በቃ፣ ርኣይ ሕጂ። ነቲ ኣብኡ እተጻሕፈ እንታይ ኢልዎ ንእያሱ? ነቲ ኣብኡ እተጻሕፈ ተጠንቂቕካ ምእንቲ ክትገብሮ፣ ክትገብሮ ምጥንቃቕ የድሊ ማለት እዩ። ተጠንቂቕካ ምእንቲ ክትገብሮ መዓልትን ለይትን እንታይ ግበሮ? ኣስተንትኖ። ስለዚ ምስትንታን የድልየኪ ማለት እዩ። ምስትንታን። ግዜ ውሰዲ ኣብቲ ቃል፣ ግዜ ውሰዲ። ኣብቲ ቃል እየ ዝዛረብ ዘለኹ። ሽዑ ኢኻ መገድኻ እንታይ ትኸውን? ዘቕንዕ። ሽዑ ድማ እንታይ ይኾን? ይሰልጠካ። Jesus name፣ ብስም የሱስ ክርስቶስ ናዝሬታዊ እጽሊ ኣለኹ። ብስም የሱስ። ሃሌሉያ። ንዕሞ፣ ንዕ፣ ሓንሳብ፣ ሓንሳብ፣ ሓንሳብ። ሃሌሉያ። Jesus name፣ እጽሊ ኣለኹ ብስም የሱስ ናዝሬታዊ። ሕጂ ርኢኒ። ናይ ሰብ ኣብዝን ኣብዝን ምርካብ ኣይኮነን ዘድልየኪ። ህልውና ናይ መንፈስ ቅዱስ ዘድልየኪ። እቲ ዝዓበየ ነገር ንዓኺ ዘድልየኪ መን ኣሎ ምሳኺ? ናይ ሰባት ኣይኮንኩን ዝዛረብ ዘለኹ፣ ናይ ጎይታ። ሓንቲ ነገር እያ ዘድልየኪ። ምስ ጎይታ ምዃን፣ ምስ ጎይታ ምጥባቕ፣ ምስ ጎይታ በቃ ምዃን። ንዕኡ ምስትንታን። ሽዑ ሓድሽ ነገር ክኾነልኪ። Jesus name፣ እጽሊ ኣለኹ ብስም የሱስ። ነገራት ኣብ ኩሉ ይተዓረየላ ብኢየሱስ ክርስቶስ ስልጣን። ብኢየሱስ ክርስቶስ ስልጣን። ሎማዓንቲ ሃንደበት ዘይሓሰበቶ ብርሃን ኣብ ቤታ ይእቶ ብኢየሱስ ክርስቶስ ስልጣን። ብርሃን ኣብ ቤታ ብኢየሱስ ክርስቶስ ስልጣን። ብርሃን ብኢየሱስ ክርስቶስ ስልጣን። ብርሃን። ይኽእል ይበል፣ ይኽእል ይበል፣ ይኽእል ይበል፣ ይኽእል እዩ፣ ይኽእል እዩ፣ ይኽእል እዩ። Jesus name ኮነ፣ ብስም የሱስ ክርስቶስ ናዝሬት ሓድሽ ነገር ኣብ ቤት ኮነ፣ ብኢየሱስ ክርስቶስ ስምና ስልጣን። ሃሌሉያ። ሬባራና ባቦ ብስም የሱስ ክርስቶስ ናዝሬት። ሃሌሉያ። ብኢየሱስ ክርስቶስ ስምና ስልጣን እጽሊ ኣለኹ። ሓድሽ ነገር። In Jesus name፣ ሃሌሉያ። ብስም የሱስ ነገራት ኩሉ ጥዑይ፣ ብስም የሱስ ናዝሬታዊ ኣሎ። ተፈለ ዝብል ኣዋጅ ትፈልጡ ዶ? ተፈለ ማለት ተፈለ ማለት እዩ። ተፈለ። ኣምላኽ እዩ። ኣየገድሰን። ብመን ይመጽእ ኣየገድስን እዩ። ርኢኺ ኣለኺ? ሓሳብ ኣምላኽ እዩ። ንዓኺ ርኢኺ ኣለኺ? ጎይታ ይደልየኪ። ተፈለይ። ምፍላይ ማለት ርሕቕ በሊ ማለት እዩ። ርሕቕ በሊ፣ ብሓሳብ ርሕቕ በሊ፣ ካብቲ ንኣምላኽ ዘየኽብር ነገር ርሕቕ በሊ። ኣምላኽ ህይወትክን ነገራትክን ቀይሩ ብኽብሪ ደው ከብለኪ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ! ኢየሱስ ጎይታ እዩ። ሃሌሉያ! ኢየሱስ ሄርዳቫናና ማግሉረ ለበጋንድራ ለበለበለበስ። ብጎይታ ብኢየሱስ ክርስቶስ ስም እናስልጣን እጽሊ ኣለኹ። In Jesus' name. ረእይን ድምፂ ኣምላኽ እዚ ዱብታ ኣይኮነን፣ ሕሹኽታ እዩ። ንኮንፈርሜሽን እዩ ካልእ ሰብ ዝዛረበኪ እምበር፣ ባዕሉ መንፈስ ቅዱስ ዝዛረበኪ እዩ። ዝዛረበኪ እዩ። እቲ ዝተዛረበኪ ንሱ ሓቂ እዩ። ንዕኡ ንበርሉ፣ ንዕኡ ኺድሉ። ሃሌሉያ። ኢየሱስ ክርስቶስ ጎይታ እዩ። In Jesus' name. ኣብቲ ዝበልካዮ ኣብኡ ትንበር። ብኢየሱስ ስም። ኣሜን። ሃሌሉያ። ብስም የሱስ። ብኹሉ ምክንዋን ይኹነልና። ምክንዋን፣ ምክንዋን። ኣምላኸይ እግዚኣብሔር፣ ንኽብርኻ ትንበር፣ ንፍቓድካ ትንበር፣ ንኽብርኻ፣ ንፍቓድካ፣ ንፍቓድካን ንምኽርኻን ትንበር። In Jesus' name. ንፍቓድካን ንምኽርኻን ትንበር ብስም የሱስ። ዝሓይሽ ነገር ዝሓስበልኪ ጎይታ እዩ። ክስቶ ይኮነ፣ ክስቶ ይኮነ። ዝሓይሽ ነገር ዝሓስበልኪ፣ ዝሓይሽ ነገር። ኣነ ዝሓስበልኩም ዘለኹ ሓሳብ ኢሉ እግዚኣብሔር እፈልጦ እየ። እሱ ኸ መፈጸምታን ተስፋን ምእንቲ ክበኩም ከኣ ሓሳብ ደሓን እምበር ናይ ክፉእ። ሰባት ዝዛረቦ ካልእ እዩ። ኣምላኽ ዝበሎ እዩ ግን ሓቂ። ኣምላኽ ዝበሎ እዩ ዝኸውን። ኣምላኽ ዝሓስበልካ ሓሳብ ከኣ ጽቡቕ ነገር እዩ። Jesus' name። ኣእምሮኣ ኩሉ ብሩኽ ይኹን። ኣብ ምእታዋ ብርኽቲ፣ ምውጽኣ ብርኽቲ ትኹን። In Jesus' name. ሃሌሉያ። ኢየሱስ። ብስም የሱስ። ኣምላኽ ነቶም ዝደነኑ የቕንዖም ጽሑፍ ኣሎ። ነቶም ዝደነኑ የቕንዖም። ንዝደነኑ ትቕንዕ ጎይታ፣ ንዝደነኑ ትቕንዕ ጎይታ፣ ንዝደነኑ ትቕንዕ ጎይታ፣ ንዝደነኑ ትቕንዕ ጎይታ፣ ተስፋ ንዝቆረጹ ትቕንዕ ጎይታ፣ ክብደት ንዘለዎም ትቕንዕ ጎይታ። እግዚኣብሔር የቕንዕ እዩ። እግዚኣብሔር የቕንዕ እዩ። እግዚኣብሔር የቕንዕ እዩ። እግዚኣብሔር የቕንዕ ማለት እንታይ ማለት እዩ? ተስፋ ንዝቆረጹ ተስፋ ይህቦም እዩ ማለት እዩ። ነቶም ዝደነኑ ምድሪ ምድሪ ጥራይ፣ በቃ ናይ ጽባሕ እንታይ ይኸውን፣ እንታይ ይኸውን ዝብል ሕቶ ዘለዎምሲ፣ ጽባሖምሲ ኣብ ኢድ ኣምላኽ እምበር ኣብ ኢዶም ከም ዘየለ ይነግሮም። ብስም የሱስ ተስፋ ኣይተሓደስ። ብስም የሱስ። ኢየሱስ። ሃሌሉያ። ብስም የሱስ። ልምላመ ይኹን ኣብ ህይወታ ከምቲ ሽማ። ልምላመ ይኹነላ። ልምላመ ይኹነላ። ልምላመ ይኹነላ። ልምላመ ይኹነላ። ጻድቕ ከም ስየ ይዓቢ። ሃሌሉያ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ከኣ ይዓቢ። ከም ስየ እንታይ ይኸውን? ይልምልም፣ ለምለም ይኸውን ማለት እዩ። ከም ስየ ትለምልም፣ ከም ስየ ትለምልም፣ ከም ስየ ትለምልም። ካብ ዘላቶ ከዓኒ ኣጸቢቓ ትዕበ፣ ብኹሉ ወሲኻ ትረኣይ፣ በሪኻ ትረኣይ፣ ብስም የሱስ። ሓንሳብ፣ ይቕሬታ፣ ክሓዚና በዓል ቤታ፣ ፕሊዝ፣ እንተ ደኣ ኣሎ ዶ? በዚኣ ሕዛ እሞ ብየማንካ ግበራ፣ ብየማንካ ስለ ዝኾነት። ስምዓኒ። ኣምላኽ፣ እዘን እያ። ኣምላኽ ብኣኣ ገይሩ ዝዛረበካ ዘረባ ሓቂ እዩ። ሓቂ እዩ። ንዓኻ ኸኣ ንጽቡቕካ እዩ። ንዓኻ ንጽቡቕካ እዩ። ኣምላኽ ክፈትወካ ከሎ ሰብ እዩ ዝህበካ። በዓልቲ ቤትካ ጥራይ ዘይኮነሲ ሓፍትኻ፣ መዋርስትኻ፣ ሓሳብ ኣምላኽ እትዛረብ ሓፍቲ ስለ ዝሃበካ፣ ንዓኻ ካብ ብዙሕ ነገር፣ ካብ ብዙሕ መዋጥር መውጽኦ ኮይናትካ ኣላ፣ ገና ክትወጽእ ኢኻ። ክብሪ ንኣምላኽ ይኹን። ስለዚ ኣብ ጎድንኻ ደው ኣቢልዋ ዘሎ ጎይታ ንዓቢ ነገር እዩ። ስለዚ ናትኩም ጽቡቕ ነገር ክኸውን እዩ። In Jesus' name፣ ብስም የሱስ። ብጎይታ ብኢየሱስ ክርስቶስ ምና ስልጣን ነዛ ቤት እዚኣ ሰላም ደሓን ኮነላ። እስኪ ነዛ ቤት እዚኣ በሉኒ። ደሓን ኮነላ። ነዛ ቤት እዚኣ ደሓን ኮነላ። ነዛ ቤት እዚኣ ደሓን ኮነላ። ካብዚ መዓልቲ እዚ ሓድሽ ነገር ኣብ ቤትኩም ኮነ፣ in Jesus' name። ኢየሱስ ክርስቶስ ጎይታ እዩ። ሃሌሉያ። ብስም የሱስ። ቻር ደቨነነሜጎስ። ብስም የሱስ ክርስቶስ ናዝሬታዊ። ምኽርኻ ኣብ ህይወቱ ይፈጸም። ምኽርኻ ጥራይ ኣብ ህይወቱ ይፈጸም። ምኽርኻ ጥራይ ኣብ ህይወቱ ይፈጸም። የማንን ጸጋምን ዘሎ ዘይኮነስ፣ እቲ ኣብ ላዕሊ ዘሎ ናትካ ፍቓድ ኣብ ህይወቱ ይፈጸም። ሃሌሉያ። ፍቓድካ ምግባር፣ ፍቓድካ ምግባር መታን ክኽእል ብኢየሱስ ክርስቶስ ስምና ስልጣን። እግዚኣብሔር በይኑ መርሖ። በይንኻ ክትመርሖ ጎይታ ጽሊ ኣለኹ፣ in Jesus' name። ብመንፈስካ ክትመርሖ ጽሊ ኣለኹ። ሃሌሉያ፣ in Jesus' name። ኣእጋሩ ኩሉ ብስም የሱስ ኣብ ዘይቲ ዝጠለቐ ይኹን። ከምቲ ኣሴር ዝተባረኾ በረኸት። ኣሴር፣ ኣሴር፣ ኣሴር። ኣእጋሩ ኣብ ዘይቲ ዝጠለቐ ይኹን። ዘይቲ ናይ መንፈስ ቅዱስ ሓሳብ ተቐቢሉ ዝኸይድ ይኹን ብስም የሱስ። ብሓይሊ ክኸይድ፣ ሓይሉ መመሊስካ ከተበርትዖ ጽሊ ኣለኹ። In Jesus' name። ኣብ ኣእምሮኡ ኮንፊውዥን ክፈጥር ዝደሊ ኩሉ ናይ ጸልማት ምኽሪ ብስም የሱስ ይነቐል ብስም የሱስ። ጽሩይ ዝኾነ ሓሳብካ ኣብ ውሽጡ መመሊሱ ይዕበ፣ መመሊሱ ይዕበ። ኢየሱስ ክርስቶስ ስምና ስልጣን። ሃሌሉያ። ኩላትና ክብሪ ንኽንቦ ኢና ነዚ ጎይታ እዚ። ሃሌሉያ። ኣምላኽና እግዚኣብሔር ነመስግነካ ኣሎና። ሃሌሉያ። ስለዛ ሰዓት እዚኣ ኣዚና ነመስግነካ። ግዜ ስለ ዝሃብካና፣ ዕድል ስለ ዝሃብካና፣ ቃልካ ስለ ዝሃብካና፣ ከምቲ ዝደለኻዮ ጌርካ ድማ መንፈስካ እግዚኣብሔር ኣምላኸ ማእከልና ስለ ዘፍሰስካዮ ተመስገን። ተስፋና እስኻ ስለ ዝኾንካ ተመስገን። ተስፋና እስኻ ስለ ዝኾንካ ጎይታ ተመስገን። ብኣኻ ኢና ዘለና፣ ብኣኻ ኢና ጸቢቕና፣ ሳላኻ ኢና ዘለና። ጎይታ፣ ዝገበርካልና ክንዝክር ድማ ግዜ ስለ ዝሃብካና ተመስገን። ኩሉ ንኽብርኻ ይኹን ብስም የሱስ፣ ኣሜን። ክብሪ ሃቦ ንጎይታ። ስም እግዚኣብሔር ኣምላኽ ይመስገን። እግዚኣብሔር ይባረኽኩም። ከምዚ ይብል መጽሓፍ ቅዱስ፣ ኢድና ሓፍ ኣቢልና ነዚ ቃል እዚ ክንቅበሎ ኢና። እግዚኣብሔር ይባረኽኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ጸጋኻ ይሃብኩም። እግዚኣብሔር ገጹ ይምለሰልኩም፣ ሰላም ድማ ይሃብኩም። ኣምላኽና እግዚኣብሔር ብየሱስ ክርስቶስ ስም ነዚ ግሩም ነገር ዝገበርካልና ኣዚና ነመስግነካ ኣለና። ሕጂ ድማ እግዚኣብሔር ኣምላኸይ ነቲ ናትካ ውዕለት፣ ነቲ ንስኻ ዝገበርካዮ ባና ክንዝክር ኩሉ ግዜ ንስኻ ስለ ትረድኣና ነመስግነካ ኣለና። ለይትና ኩሉ ባርኽ፣ ደቅና ባርኽ፣ ብየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽኩም፣ ተባረኹ። ጸጋ ይብዝሓልኩም።